ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ
መንፈስ ቅዱስ ርሽሎስ ኩለ ጊዜ ይእዜኒ ወዘልፈኒ ወለዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ርሽሎስ ኩለ ጊዜ ይእዜኒ وزلفني والعالم عالم امين سبحات وكبر لسلوس قدوس يدلو لاب وولد ومنفس قدوس ورسلوس كل جزيه يزيني وزلفني والعالم عالم امين سبحات وكبر لسلوس قدوس يدلو لاب وولد ومنفس قدوس ورسلوس كل جزيه يزيني وزلفني والعالم عالم امين قدوس قدوس እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ርሽሉስ ኩለ ጊዜ يزيني وزلفني والعالم عالم امين سبحات وكبر لسلوس قدوس يدلو لآب وولد ومنفس قدوس رسلوس كل جزيه يزيني وزلفني والعالم عالم امين سبحات وكبر لسلوس قدوس يدلو لآب وولد ومنفس قدوس رسلوس كل جزيه يزيني وزلفني والعالم عالم امين سبحات وكبر لسلوس قدوس يدلو لآب وولد ومنفس قدوس رسلوس كل جزيه يزيني وزلفني والعالم عالم امين قدوس قدوس እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ርሽሉስ ኩለ ጊዜ ይእዜኒ وزلفني والعالم عالم امين سبحات وكبر لسلوس قدوس يدلو لآب وولد ومنفس قدوس رسلوس كل جزيه يزيني وزلفني والعالم عالم امين سبحات وكبر لسلوس قدوس يدلو لآب وولد ومنفس قدوس رسلوس كل جزيه يزيني وزلفني والعالم عالم امين سبحات وكبر لسلوس قدوس يدلو لآب وولد ومنفس قدوس رسلوس كل جزيه يزيني وزلفني والعالم عالم امين قدوس قدوس እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ አሜን።
በጸጋች ዝት ማርያም መላእክት ይሴብሑኪ በአርያም ወበምድር ደቂቀ አዳም ለዓለመ ዓለም። ጸሎታ ለማርያም ወስለታ ጸሎታ ለማርያም ወስለታ ጸሎታ ለማርያም ወስለታ እግዚኦ መሐረነ እግዚኦ መሐረነ ማረነ እግዚኦ አምላክነ ውስተ ንዋየ ሰማይ ተወከፍ ጸሎተነ መሐረነ እግዚኦ ወተሰሃለነ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ሃሌኒ እስመ ኪያከ ተወከለት ነፍሴ ስብሐት ወውዳሴ ስብሐት ወውዳሴ ለአምላከ ነቢይ ሙሴ ነፍሳተ አግብርቲከ እግዚኦ አይርፍ ነፍሳተ አግብርቲከ ወአይማቲከ አቡነ አርአያ ሥላሴ ገብረ ኢየሱስ የናስ ተወልደ ብርሃን ሰመረ አብ ሀብተ ማርያም ተክለ ሃይማኖት ወለተ ሕይወት አብርሃ ጽዮን ወለተ ኢየሱስ ወለተ ትንሣኤ ወለተ ምሕረት መዝገበ ሃይማኖት የሴፍ ነፍስ ሁሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙና እንድማጸናና አልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ቅድስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ እንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ካሕትገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ሃሌሉያ ወስረይላቲ ለነፍስየ እስመ አበስኩ ለከ እግዚኦ ሃሌሉያ ስረይላቲ ለነፍስ እስመ አበስኩ ለከ እግዚኦ ስብሐት ወውዳሴ ስብሐት ወውዳሴ ለአምላከ ነቢይ ሙሴ
ነፍሳተ አግብርቲከ እግዚኦ ዋይማቲከ ይርብ ነፍሳተ አግብርቲከ ወአዕማቲከ አቡነ አርአያ ሥላሴ ገብረ ኢየሱስ የናስ ተወልደ ብርሃን ሰመረ አብ ሀብተ ማርያም ተክለ ሃይማኖት ወለተ ሕይወት አብርሃ ጽዮን ወለተ ኢየሱስ ወለተ ትንሣኤ ወለተ ምሕረት መዝገበ ሃይማኖት የሴፍ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ድማ አጻናንዓልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ለማሃበና ንሕናን ዝበደሉና በደሎም ከም ዝሓደግናሎም ዝሓደግናሎም በደልና በደልና ንወሳና ንሳና ደገልና ካብ ክፉ አድኅነና ኣብ ፈተና ይትእትወና መንግስትን ኃይልን ክብርን ዘለዓለም ዘላለመ አሜን። ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊና ኸይ ድንግልኺ ስጋኹን ድንግልኺ ወደ እግዚአብሔር ቤተ ሰራዊት ሰላም ለካ ኣለኹ ካብ እንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ ኦም ልተጸጋ እግዚአብሔር ምሳኺ ኃጢአትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ፍረ ትለምነልና አሜን። ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ዋስምዓኒ ቃለከ ነፍስ ያሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ ያሐሰሰትከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ዋስምዓኒ ቃለከ ነፍስ ያሐሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ ያሐሰሰትከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ዋስምዓኒ ቃለከ ነፍስ ያሐሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ ያሐሰሰትከ ስብሐት ወውዳሴ ስብሐት ወውዳሴ እግዚኦ ለማርያም ቅድስት ቅድስት አይረፍ ነፍሳተ አግብርቲከ ወአዕማቲከ እግዚኦ አይርብ ነፍሳተ አግብርቲከ ወአዕማቲከ አቡነ አርአያ ሥላሴ ገብረ ኢየሱስ የናስ ተወልደ ብርሃን
ሰመረ አብ ሀብተ ማርያም ተክለ ሃይማኖት ወለተ ህይወት አብርሃ ጽዮን ወለተ ኢየሱስ ወለተ ትንሣኤ ወለተ ምህረት መዝገበ ሃይማኖት የሴፍ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ንስኻ ጻናንዓልና ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ለማሃበልና ንሕና ንዝበደሉና በደሎም ከም ዝሓደግናሎም በደልና ናመሳናደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለምነትካ ይማኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኹ ህሊናኺ ስጋኸ ድንግል ኢኺ እግዚአብሔር ጌታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ርኽዩ ኦ ምልዕተ ጸጋ እግዚአብሔር ምሳኺ ኦ ብስቲ ደስ በልኪ ሓጢኣትና ሰሪየልና ኣብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ወካይበ ናስተበኩእ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተእለናሙ አግብርቲከ ወአይማቲከ ከመ ነፍሶሙ ያግዝ ውስተ መካን ስዑር ወሀበ ማየ ዕረፍት ወያሂብር አንሶ ስጋሆሙ በዘባቲ ሶራ ዕለተ በዘይትየሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ዘለእረፍት ስልጣን በቱ እግዚአብሔር አምላክነ በእንተ ለኖሙ እግዚኦ ለነፍሰ ገብርከ ወአይማቲከ እግዚኦ ለነፍሰ ወአይማቲከ ወኩልት እግዚአብሔር አምላክና ምእንቲ ዝመቱ ቦታትናን ኣዴታትናን ኣሕዋትናን ኣሓትናን ንልምነካ ንማልደካን ኣለና ናብ ዝለምለመ ቦታና ምነ ዘላለም ሂወት ነፍሶም ዕረፍቲ ክትህብ በታ ንትንሳኤ ዝመደብካዮ ዕለት ከዓ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ንልምነካ ኣለና በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ነፍሳተ አግብርቲከ ወአይማቲከ
ነፍሰ ገብርከ ዋይማቲከ አራስ ዘታግብርቲከ በገድ ዋይማቲከ ነፍሶም ሓራገርካ ብዘይ ምክልኻልን ብዘይ ክፍኣትን ሃቦም ስግኦም ከዓ በቲ ዝድለ ግዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነብሳተ ኣግብርቲከ ዋይማቲከ በእንተ ነብሳተ ኣግብርቲከ ዋይማቲከ በእንተ ነብሳተ ኣግብርቲከ ዋይማቲከ እግዚኦ ለነፍሳተ ለዛግብቲከ ዋይማቲከ እግዚኦ ለነፍሰ አግብርቲከ ዋይማቲከ ኣብ ልቢ ሰብ ዘይተሓስበን ነቶም ዘፍቅርኻ ብዘዳለኸየ መጠን ዘይተሓለለን ዘይሰምዖ ዓይኒ ዘይረኣዮ ንስኻ ኦ እግዚኣብሔር ሰናይ ዓስበ ክትብ ከለኻ መና ህየ ወመናዝዘ ለሰብኦም ፈኑ ናዝዘ ለሰብኦም ፈኑ ለሰብኦም ፈኑ ከወይነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሂ ይእዜኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ሀብተ ረድኤቱ ወትረ ይርሐቅ እምኔ ወእምነ ኩልክሙ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ Chirialaison, Chirialaison, Chirialaison,
شريا لايسون شريا لايسون شريا لايسون شريا لايسون ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ናብ ፍቁር ወድኺ ጸሊልና ለምንልና ኃጢአትና ሓልገልና ደንስ እግዚኦ ተሳሃለነ ሰላም ለኩልከሙ ምስለ መንግሥትከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጽሓን ሃዋርያትካ ነዚ ንስኻትኩም ትሪኦ ዘለኩም ክሪኡ ብዙሓት ነቢያትን ጻድቃን እንደለይ ግናኻ ይረአዩ ነዚ ንስኻትኩም ሰምዑ ዘለኩም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓይንትኹምን ሰምዓ ዘሎ ኣእዛንኩም ጻትየን ዘልካዮም ንኣና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና
ጸባኻን ንደልዮ ክንረክብ ኣብ እንጽልየ ልምለም ግዜ ክንዝክሮም ዘኩርናን ዝወልና ዘከርኦ እግዚኣብሔር ኣምላኽና ብሞት ንዝቐደሙና ዓይረፎም ንፀሓን ብቕልጡፍ ዓብዮም ናይ ኩልና ህይወት ናይ ኩልና መድሓኒት ናይ ኩልና ተስፋ ናይ ኩልና መድሓኒት ስኻ ስለ ናይ ኩልና መተንስስ ስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለዓለም ዓለም እግዚኦ በኃይልከ ይትፌሳህ ንጉሥ ወብዝሃ ይትሐሰይ ባድነትከ ፍትወተ ነፍሱ ወሃብኮ ወእግዚአብሔር ንጉሥ በኃይልኻ ይተሓጐስ ብምድሓንካኸ ክንደይ ኣዝዩ ዘይፍራሕ ትምኒት ልቡ ሂብካዮ ልማኖ ከናፍር እውን ኣይከላእካዮን መዝሙር 21:1 እግዚኦ
ለቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ሉቃስ ቃለ ወልደ እግዚአብሔር بوانجيل كامرحنا بحيل خادق دفنا كم قال كامبرنا قبرنا حديقات عرقنا كم محرد كامبر كم بدلنا يتخيدنا ودسا مودعته انت تصبق ايمو مودعته كلنا دما اتصبق لنا قز كاتر نفسي ابي ما كات تعرف نفسنا كلنا حبنا قدس اجابير املاخنا ازب عالمنا نري ازلنا حمامن وقئن ورا وقئن شقرن مكران كرتتن سدتن دما حسمن كل غير لنا بصبو بسناي بمحرات رأينا إيجابير أملاخنا نفساتا أقبرتي قائماتك أبونا أرأس اللاسية قبر إيسوس يناس تولد برهان سمر آب هبت مريم تكلا هيمانوت ولدت هيوت وأبرهاتيان ولدت إيسوس ولدت تنسى ولدت مهرات مزقبة هيمانوت يوسيف نفس كلهم سمعتات إرترانا نفس عرفتها بلنا حزن عندما أتصانا نعلنا كم تنهوريا الزمهار كيوم أب سمايات تنبر ربنا ندبلنا نسوعك لنا سمكاي قدس فقدام داب سمايكم دما مدريقون على دنجيرانا لما كم تحدقنا لهم بدلنا أمسانا تلقلنا كفادنا النمبر فتنا يتدولنا من قسن حيل كبر نزل عالمنا تكايد وأمين أوزت يا مريم بنا قدوس جبريل ملا سلام تا سلام لك له لنا خي دنجلي بسقاه وندنجلي عدي جاكر سواتو تسراوي سلام لك له بسقي كوان السبرفتيغي فرقصون ولقوم لتسقى جابير بساقي وف السيتي دسبركي حتياتنا سريزنا نفت ودخي يسوس كرسوس من تانا محرد منزنا أمين نا وانجل منجس መንግሥተ ሰማያት ቀሪባ ላም ሙእመኑን ተነስሑን ቸርየስ ኦጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 16 ካብ ቁጥሪ 25 ክሳብ ካብ ቁጥሪ 17 ክሳብ 25 عرف 10 ወንጌል ሉቃስ ምዕራፍ 10 ካብ ቁጥሪ 17 ክሳብ 25 ንኣኻትኩም ዝሰምዕ ንዓይ ይሰምዕ ንኣኻትኩም ዝንዕቕ ድማ نعاي ينعق اتنعاي زنعق دكا نتزل اخن يزنعو
እቶም ሰብዓ ልኡኻት ከዓ ጎይታይ ኣጋንንቲ ድማ ብስምካ ይግዝኡን ኣለዉ እናበሉ ብሓጎስ ተመልሱ በሎም። ሰይጣን ከም መብረቕ ካብ ሰማይ ክወድቕ ከሎ ረእኽቦ። እንሆ ተመንን ዕንቅርቤትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ ዝጐድኣኩም ከዓ የልቦን። ግናኸ ስምኩም ኣብ ሰማይ ስለተጻሕፈ ደኣ ኣዚኹም ተሓጐሱ እምበር መናፍስቲ ስለተመልክልኩም በዚ ኣይትተሓጐሱ። በታ ግዜ እቲኣ ኢየሱስ ብመንፈስ ቅዱስ ተሓጐሰ በለውን። ኣቦይ ጎይታ ሰማይን ምድርን ነዚ ካብ ብልህታትን ካብ ለባማትን ስለ ዝሓባእኻዮ ንህፃናት ከዓ ስለ ዝገለጽካዮ እወ ኣቦይ ስምረትካ ኣብ ቅድሚኻ ከምዚ ስለ ዝኾነ ኣመስግነካ ኣለኹ። ኩሉ ካብ ኣቦይ ተዋሂብኒ ንወዲ መን ምዃኑ ብዘይ ኣቦ ሓደ እኳ ዝፈልጦ የልቦን ነቦ ከዓ መን ምዃኑ ብዘይ ወድን ወዲ ከዓ ክገልጸሉ ዝፈተወን እምበር ሓደ እኳ ዝፈልጦ የልቦን። ናብ ደቀ መዛሙርቱ ግልጽ ኢሉ ከዓ ንበይኖም ነዚ ንስኻትኩም እትርእይዎ ዘለኹም ብዙሓት ነቢያትን ነገሥታትን ክርእይዎ ደልዮምሲ ኣይረኣይዎን። ነዚ ንስኻትኩም እትሰምዕዎ ዘለኹም ከዓ ኣይሰምዕዎን እሞ ነዚ ንስኻትኩም እትርእይዎ ዘለኹም ዝርእያ ኣዒንቲ ብፁዓት እየን እብለኩም ኣለኹ በሎም። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ኩርሰት ደቀ መዛሙርቱ ንኣምን ቃለ ቅዱስ ወንጌል። ተሳሃልከ እግዚኦ ምድረከ ሃሌሉያ ኦ ፍጽዓዳ ንጉስ አንበሳ ወልድ ወሬዛ ተጠምቀ በማይ ተናገሮሙ ሰላም ዋፍቀሮሙ ፈድፋድ ተሳሃልከ እግዚኦ ምድረከ ሃሌሉያ ኦ ፍጽዓዳ ንጉስ አንበሳ ተጠምቀ በማይ ተናገሮሙ ሰላም ዋፍቀሮሙ ፈድፋደ ወኒጥበዓተከ እምኔነ ሃሌሉያ ሰአለነ ጊዮርጊስ ቅድመ እግዚአብሔር ወጸልይ በእንቲአነ ሃረድዎ ወገመድዎ ወዘረው ስጋዎ
كحمد ووسد حمد سبع نجس رجس سلام عدو منجستك ورث عريان إكزيو ساهلك هاليلويا سلام عليك سلام والي وسلام منفس قدوس يا هالو مايكل يكمو أهلا ማህሌትና ማህሌት መላእክት ተቀበልካ ተቀበለ አያት
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። እቲ ምእንታኻ ዝጽልን ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽንበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከ ካልእ ምንታኻ ደኒ ንምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊ ኣብ ዝመፆ ግዜ ሕፅይቲ ንመርዓዊኣ ናዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየመና ኣሎ። ወዲ እግዚኣብሔር ኣብዛ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ዝሰርዐ ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣምላኽና ቁስል ነብስናን ስጋና መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ንበና ጴጥሮስ ንስኻ ክውሑ ኢኻ ብርሳ ክውሑ እዚኣ ንቤተ ክርስቲያን ካንፃየ ናይ ሲኦል ኣግፍቲ ጌታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበካዮ ምድሪ ዝኣስርካዮ ብሰማይ ተኣስረ ኮይኑ ኣብ ምድሪ ዝፈታሕካዮ ድማ ብሰማይ ተፈታሕ ኮይኑ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትኩም ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፅን ኹን ሓጥእን በደለኛም ዝኾንኩ ብቓል ባርያኹን ብፍልጠትን ዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ሓተይን ኣፅኒኻ ኣለዎም እንተማሕፀርኖምን ከምኡ ከዓ ኃጢአተኛም በደለኛም ዝኾንኩና ትሑት ባሪያኻ ፍትሓኒ በአብ ስሉስ ቅዱስ አብ ወልድ መንፈስ ቅዱስ ተፈትሑ ናጻ ዝወፁን ይኹኑ ሓጥእን በደለኛም ዝኾንኩ በአይ በቓላ ባሪያኹም ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተሪሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢአቶም እውን ሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝለሓቐ ምሕረትካ ዝበዝሐ ጻድቕ ንዓይኒ ባሪያኻ ሓጢአተይ ይስረየለይ ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምና ድሕኖም ኦ ጎይታ ብእንሰርሖን ብእንዛረቦን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና ግበረና ንኩሉ ዝኾን ፍትሓ እዮም ሓጢአተኛ ዝኾንኩ ንዓይና ኣገልጋሊ ኢኹም ፍትሓኒ። ኦ ጎይታ ንርእሰ ሊቃና ጳጳሳትና ብፁዕ ኣባ አንጦንዮስ ዘክርኑ ጳጳስና ኣባ መቃርዮስ ዘክሮ ኣምላኽና ነዊሕ ዘመናትን ንብዙሕ ዓመታትን ነዊሕ ዘመናትን ብፅድቅን ሰላምን ሓልወልና ኣብ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስተውዓልካን ጥበብካን መልአ እዮም። ኦ ጎይታ ንሊቃና ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣነኩስ መዘምራንን ደናግልን መነኮሳትን ረዳእን ጠዋርን ዘይብልን ዘኸታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተክርስትያን ቆይሞም ዘለውን ህዝብካ ኩሎም ብእምነት ክርስቶስ ኣጽንዓዮም። ነብሳት ኣግብርቲከ ዋይማቲከ ኣቡነ ኣርአያ ስላሴ ገብረ ኢየሱስ ዮናስ ወልደ ብርሃን ሰመረ ኣብ ሃብተ ማርያም ተክለ ሃይማኖት ወለተ ህይወት አብርሃ ጽዮን ወለተ ኢየሱስ ወለተ ትንሣኤ ወለተ ምህረት መዝገበ ሃይማኖት ዮሴፍ ነብሲ ኩሎም ሰማዕታት ነብሶም ምስ አብርሃምን ይስሐቅን ያዕቆብን አንበርና አናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መሓል ምውጋዝን አድሕነና ብክሕደትን ምርክሰትን መስካሓትን ለወጥ ሃይማኖትን ምስ አረማውያንን ካብ ምፅምባል አድሕነና። ኦ ጎይታ ጥበብን ሓይልን ልብን ምስተዋዕለን ኣእምሮን ሃበና ኩሉ ሰዓት ዝፋታተንና ካብ ኩሉ ግብሪ ሰይጣን ካብ ሕጂ ክሳብ ዘለኣለም ፈፂምና ከም ንርሃ ግበረና። ኦ ጎይታ ፍቃድካን ድሌትካን ኩሉ ሰዓት ክንፈፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት መፅሓፈ ይወፃሕ በልና ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን
سلطان ابو زلك من كل ساعه نزل عالم عالم امين. እግዚአብሔር አምላክና ብልዕል መላእኽትን ኣሕለዎም መላእኽትን ስልጣናትን ችሩቤል ስራፊኤል ነትነብር ንስኻ ቅድሚ ኩሉ ፍጥረት ዝነበርካ ልዕሊ ኩሉ ብምስጋና ልዕሊ ዝኾንካ ኢኻ ንትሑታት ካብ ምድሪ ዘተንስእኻዮም ናብ ሰማያት ድማ ዝለዓልካዮም ንስኻ ኢኻ ማዕለያ ብዘይብሉ ብዙሕ ምሕረትካ ንምድሓንና ሓዲስ መንገዲ መራሕኻና ወማሕርን መፍቀር ሰብን ምስጢር ቅድስናኻ ክንፈልጥና ኣና ንንርያ ህዝብኻ ብፍቓድካ ለበምካና ቃልካ ገሩም እዩ እቲ ዝሰርዓኸልና ክብሪ ድማ መስገን እዩ እግዚኣብሔር ኣምላኽና ለዋ መፍቀር ሰብ ልማንና ተቐበል ናብ ኣዳራሽ ቅድስናኻ ክንኣቱ ብቕንዕቲ ሃይማኖት ኮይንና እታ ንኣገልግሎትካ ዝተሰርዐት ምስጢር ቃላትካ ክነነብብን ብቑዓት ትግበረና ግብሪ ሓጢኣትናን ኩሉ ርኩስ ሕሊናን ካባና እተርሕቕ ብርሃን ጎይትነት ካብርሃልና እሳታውያን ክቕርቦ ዘይኽእሉ ዝበሃል ኣሕዋውቲ መንፈስ ቅዱስ ይሕድረልና ከመይ እኩይ ሕሊና ዘነድድን ዘጥፍእ ንሱ እዩ ንዕንቲ ልባትና ፍልጠት ሃብ ከናፍርና እውን ካብ እኩይ ነገር ሓሉ ሰላም ሃበና ጽድቂ መሃረና ልብስናን ፈውሲ ሕማምናን ናይ ፍጥረትና ሓኪም ንስኻ ስለ ዝኾንካ ነዚ ቅዱስ ዝኾነ ምስጢር ብቑዓት ግበረና ኣብ ሰማያት ዘሎ ሰናይ መዓዛ ዘለዎ መስዋእቲ ብዘይ መዓዛ ዘለዎ ብዘይ ነውርን ርስሓትን ምእንቲ ከነቕርበልካ ኩሉ እኩይ ሕሊና ኸባና ኣርሕቕ ብብዝሒ ሳህልኻን ምሕረትካን ነዛ ልዕሊ ኩሉ ምስጢራት ዝኾነት ሰማያዊ ምስጢር ምእንቲ ክንፈጽም ከዓ ወጎይታን ነብስን ስጋን እትወግእ ፍትወት ኣርሕቐልና ንዓኻ ምስ ነዋህ ሰማያዊ ኣቦኻ ምስ መሕወይ መንፈስ ቅዱስን ምስጋናን ዕብየትን ክብርን ንዕርገልካ ኣለና ንዘለኣለም ዓለም ኣሜን። ወልዕሉ እግዚአብሔር ኣምላኽና ንምድሓና ነዚ ዓብዪ ምስጢር እዚ ዝምሃርከና ንሕና ትሑታት ባሮትካ ኣብ ቅዱስ መሰዊእኻ ኣገልገልቲ ክንከውን ብቑዓት ግበረና ዘይ ብቑዓት ክነስና ዝፀዋዕኻና ንስኻ ኢኻ ኦሮ መምህርና ነዚ ኣገልግሎት እዝን ስርዓት ቅዳሴ ናብ ፍርዲ ከየውድቐና ኣብ ቅድሚ ጎይትነትካ ንዕርገልካ መባእ ምስጋናን ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፍፅም ብሓይሊ መንፈስ ቅዱስ ብቑዓት ግበረና ወሃብ መድሃኒት ፀጋ እትልኽ እግዚኣብሔር ነፍሲ ወከፍ ኣብ ኩሎም ብኩሉን እትገብር ወጎይታ ኣምሃ ናብ ቅድሚኻ ቅብልቲ ከምትኸውን ግበረልና ወጎይታናን ኣምላኽናን ልምናካ ንማልደካን ኣለና ንህዝብኻ ብምኽንያት ሓጢኣቶምን ብፍላይ ድማ ብኣይ ብሓጢ ባሪኻ ብምኽንያት ኣበሳይ ኣይትሕደጎም እዛ ቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ እያ ብጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦም ምስኡን ምሳኻ ማዕረም ዝኾነ መሕወይ መንፈስ ቅዱስን ሎምን ኩሉ ሰዓን ንዘለኣለም ዓለም ኣሜን። ሃሌሉያ ኣነስ ብበዝሒ ምሕረትካ ኣብ ቤትካ ክእትየ ንዓኻ ምዕራፍ ኣዳራሽ መቕደስካ ክሰግድ እየ ጎይታ መልኣፈይ ስለ ዝሰማዕኻኒ ብምሉእ ልበይ ክዛልካ ኣብ ቅድሚ መላእኽትካ ክዝምረልካ እየ ኣብ ኣዳራሽ መቕደስካ ድማ ክሰግድ እየ ካህናትካ ጽድቂ ይለብሱ ጻድቃንካ ብሓጎስ ደስ ይብሎም ምስ ምሕዳስ ነጽገንም ወነጽሕቲ ሓዝበኒ ካብ በደልካ ኣጽዕዱ ካብ ኣበሳይ አንጽሐኒ ካብ ሓጢኣተይ ድማ ሕፀበንን አንጽሐንን ካብ ዝተሰወረኒ አንጽሐኒ ንባርያኻ ከዓ ባዕድ ኣምልኾ ኣድሕነኒ ሰማያዊ ሕብስቲ ሃብካ የብልቕ ሰብ ሕብስቲ መላእኽቲ በልዑ ኣደወይ ብንጹሕ ሓፅብ ኣለኹ ጎይታ ነሰውቕኻ ድማ ኣውድ ኣለኹ ኣብ ድንኳንካ ዘርኩ መስዋዕት ሰውኣ ኩልል በል ኩሉ ኣብ ቅድሚ እቶም መካረፅቲ እውን ማዕዲ ሰርዓኸለይ ርእሰይ ድማ ብዘይተቐባእኸዮ ፅዋዕኻ ከዓ ጽኑዕ ይርዎ ከዓ ጽዋዕ ህይወት ተቐበል ስም እግዚኣብሔርካ ጽዋዕ ቤት እግዚኣብሔርካ ነዊሕ ዘመን ምእንቲ ክነብር ኩሉ ዘመን ህይወተይ ማሕለትካ ይስዓብኒ ጎይታ ኣድሕነ ጎይታ ኣቃንዕ ጎይታ ኣድሕነ ጎይታ ኣቃንዕ ጎይታ ኣድሕነ ጎይታ ኣቃንዕ ንኣብን ወልድን መንፈስ ቅዱስን ንዘለኣለም ዓለምን ኣሜን። ክብሪ ኩሉ ሃደግና ኢየሱስ ክርስቶስ መድሓኒና መንፈስና ሰብ ሓሳብና ዝኸፍል ከምስና ከወልና ከይንደክም ሓይሊ ከይንጋገር ከይንጉድም ድማ ኣብ መንፈስ ቅዱስ ገርካ ኣረማትና ብሰላም መፈፅምካ ጀሚርካ ብሰላም ክፈፅመና ንክብርካ ቅድስናኻ ይኹን ብሰማያት
ኩሉ ዘገብራ ለጽድቅ ጻድቅ ውእቱ ዘያከብር ወዘያከብር ሰንበተ ይበል ፈላሲ ዘገባ ሀበ እግዚአብሔር ይፈልጠኒ ኩሉ ዘገብራ ለጽድቅ ውእቱ ወዘያከብር ሰንበተ ጎይታ ነዚ ቁርባን እዚ ንኣኻ ንዘቕረቡ ንምንቶም ዘምፅን ዘክርን ኩሎም ኣብ ሰማያት ዘላ ዓስቦ ሃቦም ዝበለፅ ድማ በዛዕለ እዚኣ ናባኻ ዘምፃልካ ባርያኻ ተቐበለሉ ቁርባን ኣቤል ጻድቅን መስዋእቲ ኣቦና ኣብርሃም ካብታ ምብለፅካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ጉድን ዝኾነ ናይ ባሮትካ ምሃም ተቐበል ኣባይቶምን ካብ ኩሉ ሰናያትካ ምላእ ቅዱስም ካብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትካ ዘክሮም በዚ እውን ዘለኣለም ኣይትሕደጎም ኦ ጎይታ ገጽካ ለለኹ ናትካ ገጽ ለለኹ መገጽካ ኸባይ ምለት ተቆጢዕካ ድማ ካብ ባርያኻ ይትፈለለ ረዳእ ኩነና ኣምላኸይን መድሓኒን ካብ መሸለላ ይትበለኒ አውሎጂዮስ ሪዮስ ኢየሱስ ክርስቶስ ወዲያው እግዚአብሔር አጊዮስ ማንጦስ ማልማ ማንጦንያ አላቲኖኒ አሜን ክርስቶስ አምላኽና እዚ ሕብስ እዚ ንስሬት ሓጢኣት ዝብኻ ምን ትኸውን ብሓቂ ብየማንካ ብኢድካ ወንባርኽ ብሓይልኻ ቅዱስ መንፈስካ ኣጽንዕ እዚ ሕብስ እዚ ንስሬት ሓጢኣት ዝብኻ ይኹን ኢየሱስ ክርስቶስ ሊቀ ካህናት የሴፍን ኒቆዲሞስን ብልፍቲ በፍታን ብሽቱን ከም ዝገነዝኻ እሞኸም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር አምላኽና በረኻ ቁርባን አቤል ዝተቐበልካ ንሃዊሽቲ መርከብ ንአብርሃም ኣብ ርእሲ እምባን ኤልያስ ኣብ እምባ ቀርሜሎስ ዳዊት ኣብ ዓብዶሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቐበልካ ከምኡውን ንሓጢ ባርያኻ መባእን ቁርባኑን ተቐበል በጂ ሓጢኣቱ ይኹን በዚ ዓለም እዝን ብዝመፅን ሰናይ ዋጋ ፍልየሎምን ኩሉ ሰዕ ንዘለኣለም ዓለም ኣሜን እግዚአብሔር ጓሳይ እዩስ ጎድለኒ የብለይን ኣብ ልሙሻኸ የውዕለኒ ናብ ዝዓርፈሉ ማይ ይመርሓኒ ንሱ ሓድሽ ሓይሊ ይህበኒ ከም ዘተስፈወኒ ብመገድ ጽድቂ ይመርሓኒ ግብ ዝበለ ጸልማት ዘለዎ ሩባ እኳ እንተኸትኩ እግዚአብሔር ምሳይኻ እሞ ክፉእ ኣይፈርህን እየ በትርኻን ምርኩስካን ይሕልዋኒ እየ ንስኻ ኣብ ቅድሚ ጸላእተይ መኣዲ ትሰርዓለይ ከም ክቡር ጋሻ ንርእሰይ ብዘይቲ ቀባእካዮ ጽዋኤይ መልኡ ይጅርብብ ኣሎ
ፍቅርኻን ምሕረትካን ብኩሉ ዕድመ ምሳይ ከም ዝኾና እፈልጥ እየ ኣብ ቤትካ ከዓ ንዘለኣለም ክነብር እየ ምስጋናን ኣብ ምስጋናን ወልድ ምስጋናን መንፈስ ቅዱስ ይኹን ሎምን ኩሉ ሰዓን አሜን። ኦ ክርስቶስ አምላኽና ናይ ብሓቂ ጎይታና ናብ ቃና ነገር ኢላ መፀዋዕኻና መርዓ ዝኸድካ እሞ ዝባረኽካሉ እምነት ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እምባርኮ አንጻሃየውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኣብ ወልድ መንፈስ ቅዱስ ምሳና ሁን እሞ ወይኒ ደስታን ሓጎስን ምላእን ሰናይ ነገርን ህይወትን ንመድሃኒትን ስሬት ሓጢአትን ልቦናን ንፈውስን ንምኽሪ መንፈስ ቅዱስ ይኹን ለምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክብሪ ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ዘለዓለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባኣሎምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምንታይን ምንትዝ መስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዓኻ ናይቲ በኩር ጉርሰት ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትኻን ቁርባንካን ይቀበለልካ ንበል አቡነ ዘበሰማያት ኣብ ሰማያት ነብር ኣቦና ስምካ ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ያለት እንጀራና ሎሚ ሃበና ንሕና ንዝበደልና በደልና ከምዝሓደግናሎም በደልና ናብሳና ሓደገልና ካብ ኣድሕነና መረፈተና ይተጥወና መንግስትን ሓይልን ክብርን ዘለዓለም ናትዮም ኣሜን ወድነወስኒ ማርያም ናብ ቅዱስ ገብርኤል ሰላምታ ሰላም ለክለኹ ዕልና ክድንግል ስጋኸ ነግሊኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኻይነ ስብርኽቲ ኺ ፍረማፀንኩም ብርኺ ወምልዕተ ጸጋ እግዚኣብሔር ምሳኺ ወብስቲ ደስ ይበልኪ መዳድና ንኻድገና ፈውቲ ወድኺ ኢየሱስ ክርስቶስ ምንታና ምሕለመንልና አሜን ወኣበይ ቀሲስ ጸሎትካ ክትዘክረኒ እግዚአብሔር ንኽነትካ ሓልዋ መስዋዕትኻን ቁርባንካን ብብሩ ገጹ ይቀበለልካ ኣብ ጎይታ ከተድሕነን ንስመር ንበለ ሰለስተ ግዜ ጎይታ እናጠነነ ንስምር ጎይታ እናጠነነ ንስምር ጎይታ እናጠነነ ንስምር ሓንሳብ ኣብዘ ዘለናዮ ብፍርሃት እግዚኣብሔር ደው ንበል ኩልና መንፈስ ቅዱስ
يا كلكم أحزاب كلهم اسم طينات مرتو العلينا سبحان لا وولد ومنفس قدوس والعالم علم آمين هل سلام لا كل لقبار يسنايا تلا اليانا እግዚአብሔር መሐሪ ሰናይ ነገር ንዝገበረልና ይቅረብሃል እግዚአብሔር አቡን ጎይታና አምላኽና መድኃኒና ኢየሱስ ክርስቶስ ነመስግኖለና سويرنا ردينا نيو حليونا نقربنا تقبلنا نيو تمعقبنا نازعنا كساب ساعتيا ونابتحنا يحجون بزغد السعل الزيان بخل الزمن هيوتنا بفصم سلام كحلونا كل نزحز እግዚአብሔር አምላኽና ንለምኖ هذه كل እግዚአብሔር አምላክን
وقويتانا እግዚአብሔር كل تحزابون قويتانا أملاخنا مدحننا ኢየሱስ ክርስቶስ ልዕሊ ኩሉ ግብርን እንተ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካና ዝረዳእካና ዝሓለኻና ናባኻውን ስለ ዘቕረብካና ዝተቐበልካና ስለ ዘዕቆብካና ዘጽናዕካና ክሳብ ሳዕ ኣዝያውን ስለ ዘብፅሕካና ነመስግነካ ኣሎና كما يمرن እግዚአብሔር ويسال لنا ويتوكف ጸሎተ ወስእለተ ምነ ቅዱሳኒሁ በእንቲአነ በዛ ይስየኒ ኩሎ ጊዜ ይረስየነ ድልዋነ ከመ ንንሣኤም ዞታ በምስጢር ቡሩክ ወይእስራኤለነ ኃጣውኢነ መፍቀር ሰብ ስለዚህ ንልመነካ ኣለና ካብ ምሕረትካ ወንደልለና ነዛ ቅዱስ ዕለ እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍፁም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ሕቡእን ጉድን ዝኾነ ኩሉ ግብሪ ሰይጣንን ምኽሪ ኹፋት ሰባትን ምልዓል ፀላዕን ወጎይታ ካብ ኣያርሕ ካብ ኩሉ ህዝብኻ ወን ኣርሕቕ ካብ ዙርያ ዝቅዱስ ታቦት ዝውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይሊ ፀላእ ክንረግብ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፋእ ድሕነና ባልሃና እምበራ ፈተና ይተትወና ሓደ ወድኻ ምንቲ ፍቅሪ ሰቢሉ ብዝገበሮ ምሕረትን ይቕረታን ምሳኻ መዓረም ዝኾነ መሕወይ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘለካ ለሙን ኩሉ ሳዕን ንዘላለም ዓለም ኣሜን ለኩል እግዚአብሔር አቡን ጎይታናን አምላክናን መድሐናን ኢየሱስ ክርስቶስን ልመና ኣለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን እንትተመባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውዕድን ሕቡእን ግብርን ዘቕርቡ ክቡእ እናደለዩ ዝህብዎን ዘይብሎም ድሌቶም ክተሰማ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ
ሰላም ለኩልክሙ ስለመንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ ቃል ካብ ሰማያት ዝወረድካ ናይ ህይወት ሕብሲ ንስኻ ኢኻ ምንተ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ዝልምን ንምሕፀንና ኣለና መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብ ዘፅዋ ገጽካ ርኢ ነዚ ሕብስቲ እዚ ባረኮ ነዚ ፅዋ እዚ እውን ቀድሶ ንክልጥዮም እውን አንፀሃዮም ነዚ ሕብስቲ እዚ ንጹህ ክኸውን ለውጦም ኣብዚ ፅዋ እዚ ተቐድሖ ኮይኖም ክቡር ደምካ ይኹን ሓደ ወድኻ ጎይታ ንጹህ ዘተቀበለ ሓደ ወድ ንኩላትና ንመድሓን ነብስና ስጋና መንፈስና ዕርጉን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረማይ ወይም ዝኾነ መንፈስ ቅዱስን ክብሪ ለምን ኩሉ ሰዓን ዘለዓለም ዓለም በምሳሌ 3 መዓልትን 3 ለይትን ዝነበርካሉ መቃብር ኣብ ዘበርኹ ፃሕሊ ዘኣንቢርና ኣለና እሞ ንዕዳው ወይ እውን ስጋኻ ከም ዝገነፁ ከም ዕዳው ዮሴፍን ኒቆዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ኣለምን ኩሉ ሰዓን ንዘለዓለም ዓለም ኣሜን። ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንዓትን ጽልእን ኣየሕድር ስጊዱ እግዚኦ ንሰግድ ወንሴብሐከ ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካባናኒ ኃጢአት ማዘር ተበተካ ቅዱሳን ንኾን ደቀ መዛሙርትኻ ንጹሓን ዝኾኑ ኣገልገልትኻ ናዋርያት ብልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉ ዝሓደኩም ሓጢአቶም ክሕደገሎም እዩ ዝሓደከሎም ግና ሓጢአተማይ ክሕደገሎምን ዝበልካ ምሕጁ ናብዛ ቅዱስ ቤተ ክርስቲያን ኩሉ ግዜ ናይ ክህነት ስራሕ ንሰሩ ንጹሓን ኣገልገልትኻ ኣብዚ ዓለም እዚ ሓጢአት ከሰስሩን ኩሉ ማዕሰርተ ዓመት ፀሓን ክፈትዎም ክኣስሩን ኦ ጎይታ ንስኻ ስልጣን ክህነት ይብካ ኢኻ ሕጂ ከዓ መፍቀር ሰብ ካብ ምሕረትካ ንልምን እንደልና ኣለና ምንቲ ዘንባረትካ ሰብኡትና ንስን ኣቦታተይና ኣዴታተይና ኣሕዋተይና ሓተይ ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰውኢኻ ርእሶም ኣድነም ዘለዉ ኩሉ ምእመናንን መኣምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰር ሓጢአትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብፍዓት ልቢ ብጉርኾነ ብምዝራብ ወይ ከዓ ፍጥረት ምሳን ተበደልናካ ናይ ሰብ ድኻም ትፈልጥ ኢኻ መቕለዋ መፍቀር ሰብ ጎይታ ኩሉ ፍጥረት ናይ ሓጢአትና ስሬት ሃበና ባርኸና ቀድሰና ናፃ ግበረና ንኩሉ ዝኻም ተሓዮም ኦ ጎይታ ነብሳት ኣጉርቲ ኮእመትከ ኣቡነ ኣርአያ ስላሴ ገብረ ኢየሱስ የናስ ተወልደ ብርሃን ሰመር ኣብ ሃብተ ማርያም ተክለ ሃይማኖት ወለተ ህይወት አብራጽዮን ወለተ ኢየሱስ ወለተ ትንሣኤ ወለተ ምህረት መዝገበ ሃይማኖት የስየፍ ነብሲ ኩሎም ሰማዕታት ኤርትራ ዕረፍ ክርስቶስ ንዓና ድማ ፍርሃት ስምካ ምልአና ቅዱስ ፍቃድካን ፍጻማ ጽንዓና ኦለዋ ጎይትና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ክብርን ምስጋናን ንዓኻ ነቕርብ ኣለና ሰማያዊ ዝኾነ ረብኻን ምሳኻ ማዕረ መሕወም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም እግዚአብሔር ምሕረቱ ሓደ ገብረና ምንቲ ዝሓድነት ዝህብ ስጉን ዶሙን ሰላም ንልምን ኣሎና አሜን። ኦ ጎይታ ይቅረበለልና ናቱ እምነት ብንጹህ ክንሕሉ ክበና ምንቲ ሃይማኖትና ንልምን ኣሎና አሜን። ኦ ጎይታ ይቅረበለልና ሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንልምን ኣሎና አሜን። ኦ ጎይታ ይቅረበለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምንቲ ትዕግስት ነፍሳትና ንልምን ኣሎና አሜን። ኦ ጎይታ ይቅረበለልና እግዚአብሔር ምሶም ክወፅረና ምንቲ ቅዱሳን ነቢያት ንልምን ኣሎና አሜን። ኦ ጎይታ ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምንቲ ክበና ዕድሎም እውን ከፍለና ምንቲ ላይካን ሃዋርያት ንልምን ኣሎና አሜን። ኦ
وقويتا يقرب لنا بتناتهم سمايتنا كنفصم እግዚአብሔር كبنا من تقدسان سمايتات نلمن አሎና አሜን ወጎይታ ይቅረብ ለና ብንሱ ልቦናነ ሃይማኖት ቃል ብዘግ ጉድለት ከቃንዕን ቤተ ክርስቲያን አገልገልታ ንሳተም የሞ እግዚአብሔር ነዊሕ ዘመን ዓተም ክበና ምን ትርስ ሊቃነ ጳጳሳትና አባ አንጦንዮስን ምን ትብፁ ሊቀ ጳጳስና አባ መቃርዮስን ንልምን አሎና አሜን ወጎይታ ይቅረብ ለና እግዚአብሔር ናይ ክህነት ስልጣን ከባቶም ከርሃት ትጋቱን ፍርሃቱን ክሳዕ መፈጸምታ ክቦም ጻማኦም ድማ ክቅበል ምእንቲ ካህናት ንልምን አሎና አሜን ወጎይታ ይቅረብ ለና እግዚአብሔር ፍጹም ቅልጥፍና ክቦም ምንጽና ቀርቡን ጻማኦምን ፍቅሮምን ክዝክርን ምእንቲ ዲያቆናት ንልምን አሎና አሜን ወጎይታ ይቅረብ ለና እግዚአብሔር ድልየት እምነቶም ክፍጽሙ ትግሃት ክቦም ምእንቲ ተራዳት ዲያቆናትን አንበብት መጻሕፍትን መዘምራንን ንልምን አሎና አሜን ወጎይታ ይቅረብ ለና እግዚአብሔር ልመናውን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማእን ክቕበልን ምንቲ መበለታትን ረዳእ ዘይብለንን ንልምን አሎና አሜን ወጎይታ ይቅረብ ለና እግዚአብሔር አክሊል ድንግልና ክቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምንቲ ደናግል ንልምን አሎና አሜን ወጎይታ ይቅረብ ለና እግዚአብሔር ዓስብ ትዕግስቶም ክቦም ምንቲ ዕጉሳት ሰባት ንልምን አሎና አሜን ወጎይታ ይቅረብ ለና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክቦም ምንቲ ህዝባውያንን ምእመናንን ንልምን አሎና አሜን ወጎይታ ይቅረብ ለና እግዚአብሔር ሰናይ ዕድልን ኃጢአትን ምስ እስራይ ናይ ካልኣይ ልደት ጥምቀት ክህቦምን ማህተም ቅዱስ ሥላሴ ካትሞምን ምንቲ ሓደስቲ ኣመንቲ ንልምን አሎና አሜን ወጎይታ ይቅረብ ለና እግዚአብሔር ኣመዋሉ ብዙሕ ሰላም ክቦም ምንቲ መፍቀሪ ኣምላኽ መራሒ ሃገርና ንልምን አሎና አሜን ወጎይታ ይቅረብ ለና እግዚአብሔር ፍርሃቱን ጥበቡን ክቦም ምንቲ መኳንንትን ሰብ ስልጣንን ንልምን አሎና አሜን ወጎይታ ይቅረብ ለና እግዚአብሔር ነፍስ ወከፍ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንልምን አሎና አሜን ወጎይታ ይቅረብ ለና እግዚአብሔር መገዲ የማን ክመርሖምን ናብ መሕደሪኦም ካብ ሰላም ክመልሶምን ምንቲ ብባሕርን ብየብስን ዝነግዱ ሰባት ንልምን አሎና አሜን ወጎይታ ይቅረብ ለና እግዚአብሔር ምንቲ ነናዕሎስ ትሳዮም ክቦም ምንቲ ጥሙያትን ጽሙያትን ንልምን አሎና አሜን ወጎይታ ይቅረብ ለና እግዚአብሔር ፈጺሙ ክረጋግኦም ምንቲ ሕዙናትን ጉያትን ንልምን አሎና አሜን ወጎይታ ይቅረብ ለና እግዚአብሔር ካብ ማሰርቶም ክፈትሖም ምንቲ ብስራት ንልምን አሎና አሜን ወጎይታ ይቅረብ ለና እግዚአብሔር ነናባገሮም ክመልሶም ምንቲ ምሩኻት ንልምን አሎና አሜን ወጎይታ ይቅረብ ለና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦም እውን ክኸፍሎም ምንቲ ዝተሰዱ ሰባት ንልምን አሎና አሜን ወጎይታ ይቅረብ ለና እግዚአብሔር ብቕልጡፍ ክፍውሶም ምሕረቱን ጸጋኡን ክልእ ከሎም ምንቲ ሕሙማትን ድውያትን ንልምን አሎና አሜን ወጎይታ ይቅረብ ለና እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንልምን አሎና አሜን ወጎይታ ይቅረብ ለና እግዚአብሔር በደሎም ከሓሰበ ካብ ቁጥዓውን ኣብ ምሕረት ተመሊስ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን አሎና አሜን ወጎይታ ይቅረብ ለና እግዚአብሔር ዝናም ኣብ ዘድልየ ስፍራ ከዝንም ምንቲ ዝናም ንልምን አሎና አሜን ወጎይታ ይቅረብ ለና እግዚአብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምንቲ ማያተ ኣፍላግ ንልምን አሎና አሜን ወጎይታ ይቅረብ ለና እግዚአብሔር ንምድሪ ዝራእን ዘጸድን ፍረ ክባ ምንቲ ፍረ ምድሪ ንኹልና ብጸሎት ንልምን መንፈስ ሰላም ክፈትነና ንልምን አሎና አሜን ወጎይታ ይቅረብ ለና እምበኣር መንፈስ ቅዱስን ፀንስ ልብናን ፀጉዑ ክንዓቢ ብስሙ ክንምካሕ ኣብ መሰረት ነቢያትን ሃዋርያትን ክንነት ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ እንስ ለጸሎት
ሰላም ለኩልክሙ Well
መንፈስከ ቅዱስ ማህየዊ ዘመጻእከ ወአዳነ መልአኽና ባትዩ ኣብ ቅድሚያ ደው ኢሉ ኦም ልተጸጋ ተሓጐሲ ደስ ይበልኪ ባህ ይበልክ በላ እግዚአብሔር ምሳኺዩ ንስኺ ኸ በንስቲ ብርኽቲ ኢኺ ተኸርስኸውን ብሩኽ እዩ ኃጢአትና ከሓድገልና ፍቅር ወድኺ እንታና ምህረት ለምንልና ተንስ لكلكم ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩክ ኩለ ጊዜ ይእዜኒ ወዘልፈኒ ለዓለመ ለዓለም ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩክ ኩለ ጊዜ ይእዜኒ ወዘልፈኒ ለዓለመ ለዓለም ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩክ ኩለ ጊዜ ይእዜኒ ወዘልፈኒ ለዓለመ ለዓለም ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩክ ኩለ ጊዜ ይእዜኒ ወዘልፈኒ ለዓለመ ለዓለም ዓለም አበይ ቅስብ ጸሎትካ ዘከረኒ እግዚአብሔር መስዋዕትኻ የምእዝ መዓዛታን ክነትካ ከዓ ብጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዎ መስዋዕት መልከ ጸደቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ ኦ ኣበይ ቀሲስ ቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛታን ክነትካ ብጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዎ መስዋዕት መልከ ጸደቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጸዋት ፍጹም ለሰማያት ወምድር ቅዱሳት ስብሐቲከ ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩክ ኩለ ጊዜ ይእዜኒ ወዘልፈኒ ለዓለመ ለዓለም ዓለም ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩክ ኩለ ጊዜ ይእዜኒ ወዘልፈኒ ለዓለመ ለዓለም ዓለም ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩክ ኩለ ጊዜ ይእዜኒ ወዘልፈኒ ለዓለመ ለዓለም ዓለም ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩክ ኩለ ጊዜ ይእዜኒ ወዘልፈኒ ለዓለመ ለዓለም ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ከምኡውን ካብታ ብክልተ ወገን ድንግል ማሕደር መንፈስ ቅዱስ ዝኾነት ቅድስት ማርያም ምውላዱ ዘይኣምን ዘበለን ጳውሎስ ከም ዝበሎ ክሳዕቲ ሓድሽ ምጽኣት ጎይታ ዝተፈልየ ይኹን። ካልኣይ መልእኽቲ
ሐዋርያ ጳውሎስ ናብ ሰብ ቆሮንቶስ ምዕራፍ 1 ካብ ቁጥሪ 13 ክሳብ ፍጻሜ። ጳውሎስ ናይ ጉዕዞ መደቡ ከም ዝለወጠ ንሕና ኣብዛ ዓለም እዚኣ ኣውራ ከዓ በቲ ምሳኻትኩም ዘሎና ርክብ በቲ ካብ ኣምላኽ ዝርከብ ቅድስናን ንጽህናን ከም ዝነበርና ሕልናና ይምስክረልና እዩ። ነዚ ከዓ ብጥበብ ሰብ ዘይኮነስ ብጸጋ ኣምላኽ ስለ ዝገበርናዮ ንምካሕ ኢና። ብዘይካ እቲ እተንብብዎን እተስተውዕልዎን ካልእ ኣይንጽሕፈልኩምን ኢና። ሕጂ ብገሊኡኹም እትፈልጡና በታ ጎይታና ኢየሱስ ዝመጸላ መዓልቲ ግና ከምቲ ንስኻትኩም ትምክሕትና ዝኾንኩም ንሕና እውን ትምክሕትኩም ከም ዝኾንና ኣጸቢቅኩም ከም እትፈልጡ ተስፋ እገብር ኣለኹ። በዚ ርግጸኛ ስለ ዝነበርኩን ድርብ ሓጎስ መታን ክትረኽቡን ብመጀመርታ ናባኻትኩም ክመጽእ ደልየ ነይረ። ተኣኻትኩም ኣቢለ ከዓ ናብ መቄዶንያ ክሓልፍ ከም ብሓድሽ ካብ መቄዶንያ ናባኻትኩም ክመጽእ ንስኻትኩም ድማ ዘድልየኒ ሂብኩም ናብ ይሁዳ ከተፋንውኒ መዲበ ነይረ። ከምዚ ኢለ ክምድብ ከለኹ ቁም ሓሳብ ዘይብለይ ድየ? ቁም ሓሳብ ስለ ዘይብለይ ድየ? ወይስ እወ ክብል ጸኒሐ ኣይኮነን ዝብል ንዓይ ጣዕመኒ ብዝብል ኣተሓሳስባ ዝምራሕ ስለ ዝኾንኩ ድየ? እቲ ዝነገርናኩም ቃል እወን ኣይኮነን ከም ዘይነበረ ኣምላኽ ምስክርና እዩ። ከመይ ኢየሱስ ክርስቶስ እቲ በኣና ማለት ብኣይን ብስልዋኖስን ብጢሞቴዎስን ኣባኻትኩም ዝተሰብከ ወዲ ኣምላኽ ብእኡ እወ እምበር እወን ኣይኮነን ኣይነበረን። ናይቲ ኩሉ ብኣምላኽ ተዋሂቡ ዘሎ ተስፋ እወ ንሱ እዩ። በዚ ከዓ እቲ ብስም ኢየሱስ ክርስቶስ ኣሜን እንብሎ ንኽብሪ ኣምላኽ ኢና እንብሎ። እቲ ንዓናን ንዓኻትኩምን ኣብ ክርስቶስ ዘጽንዓና ኣምላኽ እዩ። ዝቐብኣና እውን ንሱ እዩ። ናቱ ከም ዝኾንና ማህተም መፈለጥታ ዝገበረልና ኣብ ልብና ዕርቡን መንፈስ ቅዱስ ዝሃበና ንሱ እዩ። እቲ ናብ ቆሮንቶስ ገና ዘይምምፀይ ምእንቲ ክንሕፈኩም ኢለ ከም ዝኾንኩ ኣምላኽ ምስክረይ እዩ። ብእምነት ጸኒዕኩም ስለ ዘለኹም ምእንቲ ክትሕጐሱ ሓቢርና እንዓይ ደኣ ኢና እምበር ኣብ ልዕሊ እምነትኩም ክንጉይትት ሃረርታ የብልናን። ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስ ጽርሐ ጽዮን ኣብ ልዕሊ ኣቦታትና ሃዋርያት ከም ዝወረደ ከምኡ ድማ ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሲ ድውያን ዘነሳይከ አክሊለ ሰአል ወጸሊ በእንቲአነ ያድኅነ ሳንትነ በብዝሃ ሳይሎ ወምህረቱ በእንተ ስሙ ቅዱስ ተንሥኡ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ረድኡን ሃዋርያውን ዝኾነ ዮሃንስ ዝጽሓፎ መልእኽቲ እዚ እዩ። በረኸቱ ምስ ኩላትና ህዝበ ክርስቲያን ይኹን። ቀዳመይቲ መልእኽቲ ዮሃንስ ምዕራፍ 2 ካብ ፍቕዲ 2 ክሳብ 22 أنتم دقي
እዚ ጽሕፈልኩም ዘለኹ ሓጢኣት ምእንቲ ከይትገብሩ ኢለ ሓደ እኳ ሓጢኣት ዝገበረ እንተሎ ኣብ ቅድሚ እግዚኣብሔር ኣቦ ምዕራፍ 2 ካብ ፍቕዲ 22 ክሳብ ፍጻሜ እቲ ንኢየሱስ ንሱ መሲሕ ምዃኑ ዝኽሕዶ እንተዘይኮይንኸ መን እዩ እቲ ሓሳዊ? ንሱ እቲ ንኣቦን ንወድን ዝኽሕድ ጸረ ክርስቶስ እዩ። እቲ ንወዲ ዝኽሕድ ኣቦ ኣብኡ የልቦን። እቲ ንወዲ ዝኣምን ኣቦ ይኣምን። ንስኻትኩም ግና እቲ ካብ መጀመርታ ዝሰማዕኹሞ ኣባኻትኩም ይንበር። እቲ ካብ መጀመርታ ዝሰማዕኹሞ ኣባኻትኩም ዝነብር እንተኾይኑ ከዓ ንስኻትኩም ኣብ ወድን ኣብ ኣቦን ክትነብሩ ኢኹም። እታ ክርስቶስ ዘተስፈወና ተስፋ ከዓ ናይ ዘለዓለም ህይወት እያ። ብዛዕባ እቶም ዘስሕቱኹም እየ ዝብል ዝጽሕፈልኩም ዘለኹ ንስኻትኩም ግና ነቲ ካብ ክርስቶስ ዝተቐበልኩሞ መንፈስ ቅዱስ ኣባኻትኩም ይነብር ኣሎ። መንፈስ ቅዱስ ብዛዕባ ኩሉ ስለ ዝምህረኩም ሓደ እኳ ክምህረኩም ኣየድልን እዩ። ትምህርቱ ከዓ ሓቂ እዩ፣ ሓሶት ኣይኮነን። እምበኣር ከምቲ ዝመሃረኩም ኣብ ክርስቶስ ጸኒዕኹም ንበሩ። ሕጂ ድማ ደቀየ ንሱ ክግለጽ ከሎ ትብዓት ምእንቲ ክንረክብ በታ ዝመጸላ መዓልቲ ኣብ ቅድሚኡ ከይሓፈርናስ ኣብ ክርስቶስ ከይንሓፍርስ ኣብ ክርስቶስ ንበሩ። ንሱ ጻድቕ ምዃኑ ትፈልጡ እንተኾይንኩምሲ ጽድቂ ዝገብር ዘበለ ኩሉ ካብ እግዚአብሔር ከም ዝተወልደ ፍለጡ። ኣቱም ኣሕዋተይ ዓለምን ፍትወትን ኩሉ ሓላፊ እሞ ነዚ ዓለምን ኣብኡ ንዘሎን ኣይተፍቅርዎ። ቅዱስ ስሉስ ዘውር ላየከ ማይበረነ በእንተ ቅዱሳን ሆርያን አርዳኢከ ናዝዘነ በሳህልከ በእንተ ቅዱስ ስምከ እግዚኦ ለጸሎት እግዚኦ ለዛለነ ምስለ መንፈስከ
ቅዱስ እግዚአብሔር አምላኽና መስዋዕት አብርሃም ዘተቀበልካ ብክንዲ ይስሐቅ ወዱ በጃኽ እውን በጊዕ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ዝማዛዕታን ዘንተቐበል ኣብ ኩሉ ድማ ብተሳሓልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ይፅዩ ጭያን ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ደጊምናኻ ኣብ ቅድሚ ናይ ንፅህናኻ ብንፅህናኻ ብምስጋና ከነገልግል ዝበቃዕና ግበረና ብኩሉ ዘመን ሂወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቃዓና እግዚኦ ተሳሃለነ ሰላም ለኩልክሙ ድሕነት ቅድስቲ ዝኾነት ሰላም ሓንቲ ቅድስት ቤተ ናይ ሃዋርያት ጉባኤ ብእግዚኣብሔር ድማ ቅንዕቲ ዝኾነ ጸልዩ ድሕነት ንምለልኪ ክብሪ ዝተመልኣኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ዓርገልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ونتت دنقل نبتاتنا محرت قبلنا حتياتنا حرقلنا نبقيتنا لمنلنا دنقل مريم قلت نتت ولا يتام لك دسي بالكي حاكم من تدك سبت لمني حتياتنا حرقلنا نبقلصص ودخل لمنلنا حاكي نقصد تخونكي ونتت دنقل دسي بالكي وناي بحريناتم كحت تخونك دسي بالكي ونامان يلام لخنا زولد كلنا دسي بالكي أبقل مقيتنا يسكلنا بحق متعرق يتخون كم حالة غيره حتياتنا من تخار كلنا قوي كذكرنا لمنا كلنا زويتو كزي باركوت زيت لي علم كل
ለማርያም ድንግል ንጽሕት ሰምራ ዋሰርገዋ ደብተራ ለማይደረ ፍቁር ግሎሙስ ወከይነተ ለዘካርያስ ካህን ደብተራ ስም ገብርዋ በከመ ነገረ ወአሮካይኔ በማይከላ ያርግ ታነውርየ ቅዱስ ድንግል ማርያም ተወልደ ጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አቤርዳኖስ ተጠንቀቅ ለዕንጸይት መስቀል ተሰቅለ ኦ ጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብሳይ መዓልቲ ከሙዳት ተበሊተንሰ ፍቅሪና ብሰማያ ዘዓረገ አብየማን አቡ ዝተቐመጠ ሕያዋንን ሙታንን ወድገ መሓዱሽ ክመጽኡ ጎይታ ይቀረበለልና ምስጋናን ወል ምስጋናን መንፈስ ቅዱስ ይሁን ሎምን ኩሉ ሰዓት ንዘለዓለም ዓለም አሜን አሜን ይኹነልና ቅዱስ ስሉስ እግዚአብሔር እግዚአብሔር ያሉ ምስለ ኩልክሙ ምስለ መንፈስከ ሰብሖ አለአምላክ ልብክሙ አቡነ ዘበሰማያት
وهب برهان نخل زغون حيل زلو نخل نفسون زحلو رابط انت جميرو زنبره برهان عالم زفتر نبي وزمرح زي حلف حق وزب كم عن كبسل ما زو تخانا زير كبرهان كازق خانا نتم باخانا من كما صرت فتح خاب من تقلل كان كل ساعة كبرت زي رقم ساعة مزنبرنا تاب مفرهم مرعدنا تلمنا نبزي سنان كل حساب كل زبلت كل محلنا خازمر من كل من يوزل لنا فريت بفغادي بنا بزي مترتار كنصوع خلنا سمعنا زي مرمر برهان وقسرا وسمياتي ونايته محادير ومزنبر لكان ملاخت مسكانا محل يسمعي وقويتان لمن كلنا سمعنا نعخان مسكن نعخان بارخنا ورسنا نعخان بارخنا لنا باخذ ما نبع من زي قارس قال هبنا وقويتان احنا بروتك انا مسكن كلنا ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ለምፀማት መንጽሂ ብሕማም ተታሕዚ መሕወይ ንፀማማት ተውፅኾንካዮም ንሞት ዘለፎን ጸልማት ከኣሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ ኩሉ ሰዓብ ለቅዱሳኑ ዘብሪ ፀሓይ ብምድፉታም ኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካን ኩሉ ተገለፅካን ነፍሲ መለስካን ንስኻኻ ንኩሉ ድማ በብዘድልዮ ኣቐዲምካ ሓለኻ ንመላእ ዝፈጠርካ ብኩሉ ጌፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብ ናይ ምሮን ካብ ኣብ ናብዚ ዓለም ተላኸ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ ነዝበሰርካና ንስኻ ምስጉን ኢኻ ስምካውን መስተንክሪኦ ጎይታ ምእንቲ ዝንሕና ባረትካ ንውድሰካ ሳልሳይ ጊዜ ናብኻ ንቕርብ ኣለና ዘይለውናት ካምነታ ብከና ቡኻ ማሰርት ሞት ክንስዕር ገበርካልና ካብ ሰብ መራሕቲ ኮነ ነቶም ባእኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ዘላ መንፈስ ክንረግፅ ዝሃብካና ዘይፍታሕ ድማ ክንፈትሕ ምሳብ ብኻ ፍቅሪ ገበርካልና ማእኸልና ኮንካ ድማዕረካና ኦ ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም ዝልምነካወናይ ንከሰስ ኣብ ግዜ ክሳብ ልዕሊ ዘላኢና ዳዓወት ሃበና ከም وزلالما ونقول مثل زلالنا زي قرى زلالنا وزلالما ونقول سمعنا ولا زنان عند خدمات كتقبل بحياتي نقول سمحت كان سنة عاشوا لبم نطفات من الأصابيت ما صرت نزلونا الحين وقيتنا نعملنا نبرخ من قصنا كايما نخلنا قطعنا ولا كل أنا كنت وأنا اسم لك اغزيو أملاكنا من قسبرو آمين يبلو ملائكة السماء بجدان قالوا بسلسا قالوا بأمان يلسمو مريم ولادت محر أملاخ محرنا يقربها الأملاخ يقرب لنا صلتنا مسواتنا يقبل لنا أفقاد وطنا أفقادنا زخرنا يقربها ليم قريب لنا بزيك خال نفض بلنا نموت ريتك قبرنا سلام كاب زحلنا نعلم بملتافه وسمرتك عوالله نفس زعرف وابتاتنا نديتاتنا نحواتنا نحاتنا أبنا يا سلاسي قبر يسوس يوناس ولا تبا برهان سمرا ولا مريم تسبا تقلع إيمانات ولا تيوت أبرهاتيون ولا تيسوس ولا تنسى ولا تمرت مزقب هيمانوت يوسف نفس كلهم سماعات كانت من قصة سماع عرفلنا نتم تأسر فتحالنا فحيلم زلوا أقبلنا تميم زلوا يتكايد برخزر كحلهم كم تنهار يا زمهر كيم زلوا تاب سماعاتنا برابنا نولنا سبع كنا سماعات كنتس من استخاعات انتا فقاد كاهم تاب سماعكم ودمام دريخون عيلة جيرانا لما بنا نحنا نزبدلنا بدلهم فتحالنا لهم بدلنا وسنا حدقنا كوكب غباد حنا برا فتنا يتدونا من قسن حايل كبر نزل على بنات كايمامي
ወደና ብስንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብዕልና ኸድንግል ኢኺ ብስጋኻውን ድንግል ኢኺ አደ እግዚአብሔር ጎይታ ሰራዊት ሰላም ለክልኹ ንስኺ ኸበለስ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍጽእቲ ደስ ይበልኪ ኃጢአትና ንኽሓድገና ናፍት ወደ ኢየሱስ ክርስቶስ ምንታና ምሕረት ለምንልና አሜን ስሉስ ቅዱስ ማረነ ስሉስ ቅዱስ ማረነ ስሉስ ቅዱስ ገዛሃን መላእክቲ ኦ ድንግል ማርያም ደስ ይበልኪ ደስ ይበልኪ ናብ ፍቅር ወድኺ ጸሊይልና ለምንልና ናብን ወልድን መንፈስ ቅዱስን ክብርን ምስጋና ንግባእ ለምን ኩሉ ሰዓት ንዘለዓለመ ዓለም አሜን ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጻሕና ሐዋርያትካ ነዚ ንስኻትኩም እትርእይዎ ዘለኹም ኩሉ ብዙሓት ነቢያትን ጻድቃንን ዘለዮ ግናኻ ይረአዩን ነዚ ንስኻትኩም እትሰምዖ ዘለኹም ክሰምዑ ዘለዮ ግናኻ ይሰምዑ ናታትኩም ግና ዘርእያ ዘለዋ ዓይንትኩም ሰምዓ ዘለዋ እዛንኩም ብፅዓት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ካባኻ ንደልዮ ክንረክባ ምንጽልየሉና ምንምለሉን ግዜ ክንዝክሮም ዘኩርና ንዝበሉና ዘክሮ እግዚአብሔር ኣምላኽና ብሞት ንዝቐደሙና ኣዕርፎም ንዝሓመሙን ብቕልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ዘሎ ዝኾንካ ንኣኻ ምስጋና ክሳብ ኣርያም ንቕርብ ኣለና ንዘለዓለመ ዓለም ኣሜን በእለ ያስተሃመምዎ እስከ አቅረንቲሁ ለመስዋዕ መዝሙር ዳዊት 118 قد 26 كساب 27 God
እስካቅርንቲሁ ልዑል እግዚአብሔር አምላክ በኩሉ መንፈሳዊ በረኸት ንኹልና ይባርከና ይቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በመፍርሃን በመቅጥቃጥን መዘመገልገልዎ በብሰዓትን በብግዚኡን መዘመስግንዎ መላእኽቲ ሕብረት ዘለዎ ይግበረልና ለመን ኩሉ ሰዕን ዘለዓለመ ዓለም አሜን። ኦ እግዚአብሔር አምላኽና መድኃኒና መፍቀር ሰብን ቅዱሳን ደቀ መዛሙርትኻን አገልገልትኻን ንጹሐን ሐዋርያትካን ክሳዕ ወሰን ዓለም ሰደድካዮም ናይ መንግስትኻ ወንጌል ክምህሩን ክሰብኩን ኣብ ውጭ ህዝብካ ዘሎ ኩሉ ደዌን ኩሉ ሕማምን ሕውይን ካብ ዓላማ ቀዲሙ ዝነበረ ሕቡብ ምስጢርካ ክምህሩን ዝለኣኻዮም ንስኻ ኢኻ ሕጂ ኻ ጎይታና ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናና ሒልናና ንዓይንታ ብርሃልና ቃል ቅዱስ ወንጌልካ ብጥባኣት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ሂወትና ክፈሪ ባረኸና ናይ ህዝብኻ በሳኺ ትሓድግ ንመንግስተ ሰማያት እውን ተላላ ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ሃሌሉያ ቁሙ ወአጽምዑ ቅዱስ ዜና አሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር
مثل كلكم مثل أنفسك كدوس زيانا ولوك عزم قال ولدك ذياب امرحنا بحيلك دقفنا قبرنا حديك تعرقنا كم محرت كم برلنا يتخدنا كم قال كاخ نبر دما سخارد عنا تزنقر قال عنا إمو قدس እግዚአብሔር አምላኽና ቃልካ ሰሚዕና ድማ መገድኻ ንሕዘሉ ናብ ሰማይ ንጥምተሉ ግበረልና እዚ ኩሉ ኣብ ዓለምና ዘሎ ሽግርን መከራን ድማ ኩሉ ነገር ብጽቡቅ ቀይረልና ምሕረትካ አውርደልና ሰላምካ ሃበና ርግኣትካ ዓድለና ቅዱስ እግዚአብሔር አምላኽና ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና ነፍሳት አጉርቲከ አማትከ አቡነ አርአያ ሥላሴ ገብረ ኢየሱስ ዮናስ ወልደ ብርሃን ሰመረ አብ ሀብተ ማርያም ተክለ ሃይማኖት ወለተ ሕይወት አብርሃ ጽዮን ወለተ ኢየሱስ ወለተ ትንሣኤ ወለተ ምሕረት መዝገበ ሃይማኖት ዮሴፍ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎም ሓዚኖም ዘለዉ ድማ ኣጻናና ዓልና ኣብ ሰማያት ትነብር ኣቦና ስምካ ይቀደስ እንሆ ወንጌል መንግሥተ ሰማያት ነጌታና መድኃኒን የዝማወርያ ወእመኑስ መቀርበት መንግሥተ ሰማያት ቀሪባ አላ እሞ ተነስሑን እመኑ ነጌታናን መድኃኒናን ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባረኽ ንክብል መንግሥቲ ክብሪ ምስጋና ንግባእ ለመን ኩሉ ሰዓት ንዘለዓለም ዓለም አሜን። ወንጌል ሉቃስ ምዕራፍ 2 ካብ ፍቕዲ 40 ክሳብ ፍጻሜ። እቲ ህፃን ዓበየ ብመንፈስ ድማ ደልደለ ጥበብ ከዓ መልኦ ጸጋ ኣምላኽ እውን ኣብኡ ነበረ። እቶም ወለዱ ንበዓል ፋሲካ በብዓመት ናብ ኢየሩሳሌም ይኸዱ ነበሩ። ንሱ ወዲ 12 ዓመት ምስ ኮነ ከዓ ከምቲ ስርዓት በዓል ናብ ኢየሩሳሌም ደየቡ። እተን መዓልታት ኣኺሎም ክምለሱ ከለዉ ከዓ ኢየሱስ
እቲ ቆልዓ ኣብ ኢየሩሳሌም ተረፈ። ዮሴፍን ኣዲኡን ግና እዚ ኣይፈለጡን። ምስ ሰብ መገዲ ዘሎ መሲልዎም መገዲ ሓንቲ መዓልቲ ከዱ። ኣብ ኣዝማዶም ኣብ ዝፈልጥዎምን ከዓ ደለይዎ። ምስ ኣንዎ ከዓ ክደልይዎ ናብ ኢየሩሳሌም ተመልሱ። ኮነ ድማ ድሕሪ 3 መዓልቲ ኣብ ቤተ መቕደስ ኣብ ማእኸል መምህራን ተቐሚጡ እናሰምዖምን እናሓተቶምን ረኸብዎ። ዝሰምዕዎ ዘበሉ ከዓ በቲ ምስትውዓሉን ምላሹን ተገረሙ። ምስ ረኣይዎ ድማ ሰንበዱ። ኣድዩ ከዓ በልወደይ ስለምንታይ ከም ዝገበርካና እንሆ ኣቦኻን ኣነን እናጉሄና ንደልየካ ነርና በለቶ። ንሱ ከዓ ንምንታይ እሞ ትደሊኒ ኣብቲ ናይ ኣቦይ ዘበለ ክኸውን ከም ዝግባኣኒ ዶ ኣይትፈልጡን ኢኹም በሎም። ንሳቶም ግና ነዚ ዝበሎም ዘረባ ኣየስተውዓልዎን። ምሳታቶም ወሪዱ ናብ ናዝሬት መፀ ይእዘዞም እውን ነበረ። ኣዲኡ ድማ ነዚ ኩሉ ነገር ኣብ ልባ ተዋህልሎ ነበረት። ኢየሱስ ከዓ ኣብ ቅድሚ ኣምላኽን ሰብን ብጥበብን ብቁመትን ብጸጋን ዓበየ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል በለ ጎይታናን ደቀ መዛሙርቱ። ናምን ቃል ቅዱስ ወንጌል እግዚአብሔር አምላኽና በዘይትምርመር ሰብ ምፍቃርካ ንሓደ ወድኻ ዝጠፈ በጊዕና ባኻ ክመልስ ናብ ዓለም ዝላኽካዮ መምህርና ናብዚ መፍረ ቁርባና ምንቐርበሉ ግዜ ብሓጢኣት ንድሕሪት ከንምለስ ናባኻ ንልመን ኣለና። ብምሕረትካ እምበር ብፅድቅና ንምክሕ ኣይኮናን። ነዛ ባህርና ዝፈተኻያ መፍቀር ሰብ ደጊምና ካብ ርህራይኻ ንልምን እንደልን ኣለና። ንኣና ንምድሓን ዝገበርካዮ ዝምስጢር ዝን ስጉእን ደሙን ንኣና ንኣገልገልትኻን ንኩሉ ህዝብኻ ንመፈራረዲ ኸይኮነና ንምድሓና ንመደምሰስ በደልናን ብምዝህላልነት ዝሰራሕናዮ መስተስርይ እንተዳለወ ይኹን። ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዕ ንዘለኣለማ ዓለም ኣሜን።
ክሞ እጅኻ ኩሉ ንዝሓዝካ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርራይኻን ንደልና ኣለና። ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላመ ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርደይት በሃበ እግዚአብሔር እግዚአብሔር አቦ ጎይታናን መድኃኒናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና አባ አንጦንዮስ እንለምናለና ስምዐተ ክህነት ግታ ክሳዕ ዝፍጽም ንብዙሕ ዓመታት ንናይ ሰላም መዋዕል ሓልዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ሊቅነ ርእሰ ሊቃነ ጳጳሳት አባ አንጦንዮስ ዘሀገር አባይ ኤርትራ ወዲህ በረስ ሀገር አበዊነ ብፁዕ ሊቀ ጳጳስ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት እንዝ ለኩልክሙ እጅኻ ኩሉ ንዝሓዝካ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ልምንለና ኦ መፍቀር ሰብ ካብ ርራይኻን ልምንደልና ኣለና ኦ ጎይታ ንማሕበርና ዘክርሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስቴታ
بزي مقراطة بزي مكلخالن قدستن اتن فقادك قبرون ناتكا خوخونن صقاقا بوم بيت صلوتن بيت نصنان بيت برخت دما قبرهم ናና ንባሮትካ ኸባና እንድሓር ንዝመፅን ሰናይ መዋእልሃ ብወጎይታ ኣምላኸይ ተንስእሞ ጸላእትኻ ይበተኑ ብሩኹን ቅዱስን ስምካ ዝጸሉ ኩሎም ኣብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፌን ኣእላፋትን እልፌን ኣእላፋትን ብሩኻት ትኾኑ ብሓደ ወድኻ ምስኡ ምስ መንፈስ ቅዱስ ዘለካ ክብርን ስልጣንን ንዘለዓለም ዓለም ኣሜን ንበል ኩልና በጥበበ እግዚአብሔር ጸሎተ ሃይማኖት ናመንጋዱ አምላክ እግዚአብሔር አብ አዲብሎ ግበሬ ሰማያት ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምጽሉ ብዝኾነ ወልዳ ዋህዱን ንኣምን ካብ ብርሃን ተረኸበ ብርሃን ካብ ሓቀኛ ኣምላኽ ተረኸበ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ተፈጥረ ብዘካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓንና ካብ ሰማይ ዝወረደ ብመንፈስ ቅዱስ ካብ ቅድስቲ ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ቅዱሳት መጽሓፍቲ ከም ተጻፈ ኣብ ሳልሳይ መዓልቲ ካብ ምውታት ተፍሪ ተንስአ ብክብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብክብሪ ክመጽእ መንግስቱን መወዳእታ የብሉን ጎይታን ማሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ተነግረ እዩ ልዕሊ ኩሉ ናይ ሃዋርያት ጉያ ብዝኾነት ብሓንቲ ቅዱስ ቤተ ክርስቲያን ንኣምን ونአምን ባቲ ቅድስት ቤተ ክርስቲያን እንተ ላዕለ ኩሉ ጉባኤ ዘሐዋርያት ወነአምን ባቲ ጥምቀት ለስርየት ኃጢአት ወሕይወተ ንጹህ ዝኾነ ካብ ቁርባን ይቀበል ነቲ ዘይኮነ ግና ይቅረብ ንሰይጣንን ንሰራዊት ምተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልኑ ዝሙትን ካልእ ሓሳብን ዘለዋ ይቕረብ ኢደይ ካብ ስጋዊ ርስሓት ከም ፀፅሐ ከምኡ ድማ ካብ ናይ ኩልኩም ሓጢኣት ንጹህ የደፊኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኩም እዩ ዝምለስ እምበር ብንጽህናኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘስተሃቀረ ወይ ዝሰሓቐን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዘቆጥዖን ኣብ ልዕሊኡ ከም ዘሽካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ህድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ ኦ ጎይታዬን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንዓትን ስጋዊ ፍትወትን ኣርሐቐለይ ፍቅርን ሰላምን ብዘለዎ ሰላም ናይ ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ፅንበሩን ክፈለኒ
ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝብካ ሓደ ዝገበርካዮም ንስኻ ኢኻ እንስ እግዚአብሔር አብይ ዘላለም ዘላኮ ለሰብ እንበለ ሙስና ዘላለም ዓብይ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተዎም ሞት ብምምፃእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መልኣኸያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ስብሐት እግዚአብሔር በሰማያት ወሰላም በምድር ስምረቱ ጎይታ ብልቢ ኩላትና ስምረትካ መልኣ ካብ ኩሉ ርክሰትን ዕብዳንን ካንፃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካረ ከይውን አንፃና ንኩልናዊ መንፈሳዊ ምሳዕምኒ ንሕድና ክንሰዓም ድልዋት ትግበረና ጸልዩ በእንተ ሰላም ፍጽምተ ወፍቅር ተአምኦ በበይናቲክሙ በአምሃ ቅድሳት አምላክን ረስየን ድልዋን ከመነዛማ መበይናትን በአምሃ ቅድሳት ይቅረበሉና ይቅረቅረና ተባልኩም ምስ ጎረባብትኩም ሰላምታ ተለዋወጡ ወነትመጦ እንበለ ኮነኔ እምሃብትከ ቅድስት እንተይቲ እንበለሞ ሰማያዊ ብዘይ ፍርዲ ካብቲ ካኻንደምካን ውበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን መንፈስ ቅዱስን ክብርን ስልጣን ብኡ ዘለካ ለመን ኩሉ ሰዓን ዘለዓለም ዓለም አሜን።
ቅዱስ ዲዮስቆሮስ ደረሰው ናይ ቁርባን ምስጋና ጸሎቱን በረከቱን ምስል ሰሊቃና ጳጳሳትና አባ አንቶኒዮስ ጳጳስና አባ መቃርዮስ ምስኩልና ህዝበ ክርስቲያን ይኹን። ሃገርና እስራውን ብረድኤትን ዘላለም ይሓልወልና። ምስለና ብሳት አግብርቲ ዋይማትዩ አቡነ አርያ ሥላሴ ገብረ ኢየሱስ ዮናስ ተወልደ ብርሃን ሰመራ አብ ሃይማኖት ሀብተ ማርያም ተክለ ሃይማኖት ወለተ ሕይወት አብርሃ ጽዮን ወለተ ኢየሱስ ወለተ ትንሣኤ ወለተ ምሕረት መዝገበ ሃይማኖት ዮሴፍ ለኩሎም ሰማዕታት ለዓለመ ዓለም አሜን። እግዚአብሔር ምስለ ኩልክሙ አይኮተ ወለአምላክነ ሃሌሉ አልባብክሙ አምላኽና በረኸትን ረድኤትን ምጻና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና ድማ መስዋዕት ቀዳሞት ከም ሰመርካ ስመረልና ከይነጉድል ምልአት ከይንጋገ ድማ ባዕልኻ ብአብ መንፈስ ቅዱስ ገርካ እርማት ኩነና ነብሳት አግብርቲ ጓመት ከአቡነ አርያ ሥላሴ ገብረ ኢየሱስ ዮናስ ተወልደ ብርሃን ሰመራ አብ ሀብተ ማርያም ተክለ ሃይማኖት ወለተ ሕይወት አብርሃ ጽዮን ወለተ ኢየሱስ ወለተ ትንሣኤ ወለተ ምህረት መዝገበ ሃይማኖት ዮሴፍ نمس كلهم سماعات إرترا أب سماعات تنبر أبونا سمك يقدس قدام باب سماء بما بريغو كانت جلنا بنا بدلنا بزحالنا بدلنا نمسنا نتقلنا أبقو قادنا نمرزتنا يرزنا انكست يا مريم نقول سلام سلام لك له قلنا خير انقلي خير وسقاهم سلام لك له خير صبرتي خير لما تنقم رخي وهم يتسكى جابير متخي وبسيدي جسدك حاجاتنا نخاطرنا نكتر خصوص أنا عملت من النعمين برخنا بمكر معلم واسكال العالم هالو እግዚአብሔር በትስልሱ እግዚአብሔር በመንግሥቱ እግዚአብሔር በመለኮቱ ቅድመ ወጋሕታን ጽባሕን ቅድመ መዓልትን ለይትን እግዚአብሔር ኣብ መንግሥቱሎም ሰማያት ከይተረበ ገጽ ምድሪ ከይተረአየ ሓመልማላት ከይበቐሉ እግዚአብሔር ኣብ መንግሥቱሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥቱሎ ቅድሚ ዝንቀሳቐስ እንስሳን ቅድሚ ዝነፍር ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱሎ ንኣዳም በራእዩን በምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግሥቱሎም ንኣብን ወልድን መንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም ስብሐት ለአብ ወወልድ ወመንፈስ ቅዱስ ይእዜኒ ዘልፈኒ ወለዓለመ ዓለም ወቅዱስ ርእሰ ሊቃነ ጳጳሳት አባ አንቶኒዮስ ወብፁዕ ጳጳስ አባ
ዘካርያስ እንዘያግቱከ በጸሎቶሙ ወበስእለቶሙ እስጢፋኖስ ቀዳምየ ሰማዕት ዘካርያስ ካህን ወዮሐንስ መጥምቅ ወበእንተ ኩሎሙ ቅዱሳን ወሰማዕት እለ አይረፉ በረተይት ሃይማኖት ስሉስ ቅዱስ አብ ወልድ መንፈስ ቅዱስ ወራት ክርስቲያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴ ይኸውን ክሳዕ መወዳእታ እስትንፋስ ፈጽመልና ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብፅሓዮም መፈውሶም መገሻ ንዝኸዱ ኣቦታትና ኣዴታትና ኣሕዋትና ንሓትናን ብቑን መገዲ ምርሓዮሞ ብሰላምን ብጥዕናን እናቦቶኦም መለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚ ኣፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ከዓ ንዝእከቡ ሊቃውንቲ ቤተ ክርስቲያን ሰላም ምሃብ ወኣምላኽና ነፍሲ ወከፍ በብስም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ነብሳት ኣግብር ዚቃመቲካ ኣቡነ ኣርኣያ ስላሴ ገብረ ኢየሱስ ዮናስ ተወልደ ብርሃን ሰመረ ኣብ ሃብተ ማርያም ተክለ ሃይማኖት ወለተ ህይወት አብርሃ ጽዮን ወለተ ኢየሱስ ወለተ ትንሣኤ ወለተ ምህረት መዝገበ ሃይማኖት ዮሴፍ ነፍሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ከፍሎም ብዕጣን ብቁርባን ብወይኒ ብመርያም ብመብራህትን መጋረጃን መጽሓፍትን ባባት ብኣቕሑ ቤተ መቅደስ ንዝሓሉ ይባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህራሃሎም ኣብ ቅድሚ መፍርህን መደንገፅን መንበርካ ምጽዋት ነቕረልካ ኩሎም ተቐበለሎም ተጨነቐ ሰብነት ኩሉ ኣሐጉስ ፍጹም ማዕሰቱ ተኣስሩ ናብ ስደትን ኣብ ምርኮኑ ዘሎም ብመሪ መግዛእንቲ ተታሕዘኑ ኦ ኣምላኽና ከም ብምሕረትካ ድሕኖም ኣብ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ንኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባሪኻውን ዘክረኒ ኦ ጎይታ ህዝብኻ ኣድሕን ርስኻ ባርኽ ኦ ጎይታ ህዝብኻ ኣድሕን ርስኻ ባርኽ ኦ ጎይታ ህዝብኻ ኣድሕን ርስኻ ባርኽ ክንሳዕን ዘለዓለም ሓልዎም ናዕብዮም ማሮም እግዚኦ ተዛሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማዕ ምድሩን ጽንት በል መሰረታት ሕንዙን ይደንግጹ ተቀመጥኩም ተንሱ ፍቃድ አቡ ወረደ ማርያም ታንገደ በንጹህ ድንግልና እግዚአብሔር ተወልደ መብራቅ ተመልከቱ ከብደን በእንስሳ ተነብረ ገጽ በረከት ንግስነቱ ተቀበለ ከበጥዋት አዲዮ መግብና ደለ ከም ህፃናት በኸየ بجهاد تملالس كم سبتلا ببنش تعبي أبسال سعمت أبي رانو تتمك كم سب كينو تم كتو ما برخ حدر بديابلو استفتنا بحيل ملكوتو نجازات سلمى سعره እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅድሳትከ
እግዚአብሔር በሰለስትነቱ ቅዱስ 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 ይሁን። ባዕል ንጉሥ ክነሱ ከም ግዝኡ ትሕትኑ ዋርአየ ተዘከረነ በወሰነ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ በከመ ተዘከርኩ ቅዱስ ዝንሰብ ዝፈጠረ ንኣዳም ካብ በልዑት ሓጢኣት ምንቲ ናፀኻ ውፃእ ኣዳው ንመከራ መስቀል ዘርግሐ እደዊክሙ ቀሳውስት በታ ንዑ ዝሓዙላ ለይቲ በታ ለይቲ እቲኣ ነውሪ ብዘይብለን ቅዱሳትን ብፁዓትን ኣዳው ሕብስቲ ሒዝዋ ኣልዓለ ናምን ከመዝት ወተበኣማን ናምን ሰማይ ናባኻ ናበቡ ጠመተ ኣመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱ ንፅሓን ሃዋርያቱን ሃቦም እዚ ሕብስቲ እዚ ንሕድገት ሓጢኣት ምእንታኻትኩም ዝቁረስ ስጋ እዩ እንክብልዑ በሎም ናሜን ወንዛመን ንሴብሐከ እግዚእነ ወአምላክነ ከመዝንቱ ወተበአማን ናምን ማይን ወይንን ሓዊሱኻ ኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱም ዝፅዋዕ እዚ ንበጃ ብዙሓት ምእንታኻትኩም ዝፈስስ ደመ እዩ ኢልሃቦም ኣሜን አሜን ወነዛምን አይሁድ ሓዝዎ ነቲ ሰራዊት መላእኽቲ ብምብርሃን ብምርዓድን ዝቆመሉ ንዑ ኣብ መጋባያ ቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ በትሪ ወቕዕዎ ጎድኑ ብኺናት ወግእዎ ነቲ ንእስራኤል ንሰብዓይን ካብ ሓደ እምኒ ማያን ትዕዞ ስተዮም ንፅሙዕ ሓሞትን ከርበን ዝተሓወሳ ስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታት ዘተስፎም ንሙታት ከተንስኦም ሞተ
عبر زيت مسكال أوردو بفتا جنزو بحدش مقابر كبرو أبصر زيت معلت كموتا تبلي تنسى نبت دك مزامر تاكي بملو زلو آتوي أبصر هاتيون كاتر أيوم بربع معلتي نسمع يبزع أرجل جزينا أب تصفات تصبيو لأزوزو ما بحمسة معلتي منفس قدوس كما هل تحوس ددلهم بناي كلها قرات قنقطات وانتزاربو نابز حبست زين نابز صواء زين ون كما تاتوم قدوس منفس كاسدد ناي قويتان عن مدحنينا أن يسوع كريستوس سقان دمن كقبرو نزل عالم عالم بعلها سقا يزبل لعي دمي ونز ستي مساي كنبري وأنا ونموزو خنبري خمز بالكامل يوم ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ህልወ ወይሃሎ ልደት نقول حزب خان زلالم نهوات رسعت عطيات من صن من صهن كونم حدا غير كهبهم بزازياك منفس قدوس كما بكن يا دلا كله عالم عالم كسمو لእግዚአብሔር ወብሩከ ዘየመጽእ በስመ እግዚአብሔር ይትባረክ ስመ ለይኩን ብሩከ ለይኩን ብሩከ
በጋ መንፈስ ቅዱስ ላዕሌነ ጥበብ ዋይቴ ማይደራ አይቴ ደወላ ወባይቴ ተረክበ አዘረቦኖታ ንጥበብ ሃገራ በእዩ ምሕደሪያ ኸበእዩ ወሰና ኸበእዩ أسر مقدا خبيت رخبة بحر تساقيرو بقيح ورق من تشايتا لعل دمنا ديب زورة دا خمانيو مواتسب مقدا يفلتانيو عبهر سبون يلان كاب كل سب ترسعت كاب كل عواب سماي وانتحبت نعاز طري مسك زيابير تعرارخو نعاز طلوخا موتفتو كاب صحيين كاب كل نبرت كواخبت تدمق مسبرهان تنصاصرت كان السخم قداميت خوينا تركب أبرقان كلان كله تحدث ببت ولدونا من نفس الأركان تم حلالف نسا خاب كبر عنقي تبلد كل خبر أي مزازنانيو كل خبر تزاز والناتايو صنعاتنا إمرون والناتايو نقصات بقى ينقصوا حيالات بقى صدق يصحفوا عبيت بقى يخبروا موقعن انتخا بقى رست منقصة سميات يورسوا نزفقر واتفكر نزحلو واتحلو نعان تدليخا موقوسي رغبو بمقد صدق يتخيد أبحق أن ياسب تحدر نزفقر واتريت من تختبوهم من مزاقبتهم تدلا ختملين آسر بآسر ترك تملالس اتنخلو زفلت نصو يفلتا اتنخلو زمرمر نصو مقد أغنعي نصو نيايكو فتاويون إسرائيل قدسون هابو بدحر زي عمدر ترأيت كم سبون تملالست إنه نجزار سابيتها نصت شوعتا عنو داخا أو قمت سبحتا حردت ناي جزار ساوينون أبغن أزللت ما أداونا سنادت أقل قلتا بنوي حسبكت فلتت زي بلو ناباي يلقسنا بلد لاخت نتو ما يمروز قدلهم كا حبس تيبلعو وين يون ستيو دنقرنا حديكم بهوت نبرنا بلد صوعت سبب زتبها لقنا بطبحات سقوز تبجونا بمفساس دومو زتشايتنا نزل عالم عالم نمنقصو زحارينا مدحانينا نيو طببس مدحانينا ويتو زبي زوانا بتراسك وتزايتنا من زاد دمو وهرنا لمن قصو العالم عالم أبونا ذا السمايات يتقدس
ብርሃናት እግዚአብሔር ናይ ስልጣናት እግዚአብሔር ብሞት ኣሲራ ንዝነበረት ነብሲ ፈታሕኻ ኣብ ጸልማት ተቆሪና ዝነበረትካ ብመከራ መስቀልካ ሓደ ወድኻ ኣብርሃኻ ሕማማትና ዝፈወስካልና ዝኸበደና ኩሉ ዘርሓቕካልና ኩሉ ማእሰር ሓጢኣትና ዝበተኽካልና ናይ ስምብራትና መከራ ወሲድካ ድማ ዘሕወኻና ንስኻ ኢኻ ኦ ጎይታ ካብ ጥፋት ናብ ዘይጠፍእ መገዲ ቦታ ህይወት ዝመለስካና ንስኻ ኢኻ وكل زحاسكا قويتانا أملاخنا أبون قويتانا مدحانينا يسوع كريستوس مقارجو برهان كدم قصون حوز خنا منبرو زي ترقم نقدسان زدالو معرفون زي نقريو لبسو دما مزاقبت برهانيو نقدسان ملاختي تحلوهم كله بمرأي زرع دلكان زود سكان انباتا زاتم زمكخهم سموخ نقر كله مع مقاز سنتق دمان سخايخا نسمايات بإذكا أكيبكا خدنكا مدرون كلايات حبيرهم يرعدوا الكابو كلهم سراويت سلاي زجنقو ديابلوس ودقي أراوي ترقس كيسو انتفه بآخا زامنو أحزاب بروه بآخا صنعخا أوغويتا هوت بآخا ترأي تسباخا صنعي وانجيل وانت سبك بو طفات ما سنة زي طفي صنعي وقويتا كله تحز أملاخنا كابز محوي حبس زي سقا ودخا خنقبلا بك عنا كابز صواء زي نبابي دم ودخا اون كنستي دلوات قبرنا مسؤون مس منفس قدسن كبرن سلطان بوزلكا لمن كل سعنا زلالم عالم آمين بكما مرتك أملاكنا وقوبك عبسان بكما مرتك أملاكنا وقوبك عبسان كما كم أبسان راوي ذا ملايك يقول مداني علم يكوي مكنيو مداني علم ويشللو مداني
لتقوموا تورسكموا بقع مصابو نحقوس بعينتنا ونرأيو بداونا ونطبحيو سقوم الزحبس تزحاد يخون دمونا بتطوازي يفسس يملا كبانا نحادقوا نزحبس تقبل كله بزيد من منفس سقاط راح كم تقبل أي مسلو نزطوازي يقبل كلون كبانا نحادقوا بزي سقان منفس دم راح كم ستاي مسلو انتايدا سقان دم من منفس حدا يو ملكوت مستبنتو حدا خمس خنا نزل عالم عالم جيدو لأجدي على يرد فراد يدبك زيون ساكد نسيبهاكم صلوات أقويتا كل عالم زحزكا جابير أبكس نفسنا سكانان منفسنا تفوس نسخايخا بافعد ودخا بقويتانا أملغنا مدحنا يسوع كريستوس نبونا بيتروس نسخاخا وحيخا عبرزاها وسيان بيتكريستياني كان ساينا سيلاب دقيتات كتلوان كنا وطوانا يقولون يوم مفتحمان كسا سماياتنا هاك بكام دراسر كاب سماي تأسرك ونمد فتح غادما أب سماي تفتحك خونيز والكان السخايخا سوتنا نسنبارتك خلهم ببسمان بقال منفس قدوس زتفتحوا الناس أزوات يخونوا حاطين بدل يام زخونكو بعيب قلب ريخون بفلتاتم زي فلتاتم تودل أقويتانا زي ما قلت تخابتاتين أديتاتين حواتين حاتين أتني حل ومن تم حسنا منكم قاعتين يام بدل يام زخونكو عيني تحط باري غفتحني باب سلس قدس أب ولد منفس قدس تفتحوا الناس أزوات يخونوا أم محاري بعال بزح مرات مفكر سب زخون كاجابي رام لخنا علم حتى أترقنا سبوتنا نسمبارت كان سعم تقبل نايزال عالم يوت برهان كون أبرها لم أقويتا كل حتى من حدا قال لهم نسخال وهم مفكر سب خامو وجابير أملاخنا بعال بزمهرات معاد كازر حق أمهرات كاز بس عص صادقنا عيني باري خاطئة إسرائيل لي نقول لهم سبوتنا نسمبارت كون كبر اللي نكمر قمنا نحن أقويتا بإن زاربون بإن سرهم بإن حسبا كلنا أخان تبدلنا كحدا قلنا إسرائيلنا نحسيلنا يقرب لنا إجابة أملاخنا نسخال وهم مفكر سبي خام أقويتا تفتحنا ناس أزوج أنا أكبرنا نقول لزوجان فتحية محتياتنا نزوجان كونا عيني أقل قالي خام فتحنا أقويتا نرسلك أنا أباساتنا أبان تاني يذكرهم نبصب أباسنا أبا مكار يذكرهم أملاخنا نبوزع عمتاتنا وحدة مناتن بسركم بسلام حل ولنا أقويتان نقول لما راح تنسى سلطان بسركم بسلام حل وم أقويتان لك أنا باباساتن إبيس كباساتن غساوسن دياقوناتن أنا قنس إسن أنببتن مزمران دنا قلن منكوساتن ردا أنت أوارن نزيب لنا نزختاماتن سبوتنا نسن أرقوتن نساناتن أبزا قدس في ذكرسيانكا قيمة منزل له حزبخان كلهم ذكر بأمنة كرسوساتنا عيم أقويتا بقونا عيمانات أني عم نزمة بطاتنا نديتاتنا نحواتنا نحتنا نذكرهم نفسهم مس أبراهام نشاك نياك وبنان بر أقويتا نفساتا أقبرتك أماتيك أبونا أرأي سلاسي قبر إيسوس يناس تولد دبرهان سمر آب هبت مريم تكلا هيمانات ولدت هيوت أبرهات ين ولدت إيسوس ولدت تنسى ولدت مهرات مزقبا هيمانات يسيف نفس كلهم سماعتات إرترام مس أبراهام نشاك نياك وبنان برنا أنا ونكاب كل بدل مرقمن كاب كعدتن كاب حاسي خام محل الموجازنا دحنا نبخدتن برخساتن مسكعات اللوت هيمانات من مس أرماويانا كم متسن بارد حنا نعقويتات أبن حيلن لبن مسو علن عمران هبنا كل ساعة كاب زفاتاتنا كل قبر سيطان كاب حجيخ ساعة العالم فتسمنا كم من نرحق برنا نعقويتا فقار كان دلت كان كل ساعة كم متسن هبنا سمنا ونمس كلهم كل ساعة سمايتاتنا من قصة سمايت أما صحفي وصحفلنا بقويتانا إيس كورسات مسؤول مسمان فت كل سن مسكانا سلطان بوزل لك على من كل ساعة نزل عالم عالم جزنا بإزلنا بجز بزثلوت كلم بزقودله جزية بزحلفة سقا بزنا ودق دم بزنا طبي معين معرض كانت ترني أستوئل تقدس سقون دمون تقدس يون دعاء قدوس قدوس مثل كل
ማረነ ክርስቶስ ማረነ ክርስቶስ ማረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ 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 ክርስቶስ አሎከሞ አትቱርሰከሙ እግዚአብሔር አምላኽና ምንስሓን ዘለው ህዝብኻ ተመልከት ከም መጠን ዕብየት ለዋትካ ይቕረበለሎም ከም በዝሒ ምሕረትካም በደሎም ደምስሰሎም ካብ ኩሉ ኪካ ሰውሮምን ሓልዎምን ዝቐደመ ኣበሳዎም ሰላም ይቕረልካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታና መድሓኒናን ኢየሱስ ክርስቶስ ሞገሱን ምሕረቱን ምስ መንፈስ ቅዱስን ምስጋና ጽንዓትን ዘለካ ለምን ክልስዕን ንዘላለማ ዓለም አሜን። እግዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክቡር ደሙ እዩ። ኣሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደሙን እዩ። አሜን አሜን አሜን። ክሳዕ ዳሕረይ ተንስፋት እዚ ናይ ጎይታና ኣምላኽናን መድሓኒናን ኢየሱስ ክርስቶስ ስጉን ደሙን በክልተ ወገን ንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮት ሓደ ዝገበሮ ስጉን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ኣሕሊፎ ዝሃቦ እዩ። አሜን አሜን አሜን። መለኮቱ ካብ ትስቢቱ ሓንቲ ሰዓት ወይ ከም ቅጥበት ዓይኒ ከም ዘይተፈልየ እመን ካብ ብምረት ንዝቕበሉን ህይወትን መድሓኒትን ስርየት ሓጢኣትን ክኸውን ምእንታና ኣሕሊፉ ሃቦ። አሜን አሜን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉን ደሙን ከም ዝኾነ እመን ንኹሉ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋ ሰማያዊ ምስ ማሕወይ መንፈስ ቅዱስን ለምን ኩሉ ሰዓን ዘላለም ዓለም አሜን።
انتهى ميتي يما بزغل وحتى أنا حسي اللي إنه أفرانيو فسسن صدم ودخام انتهى يترع له زارب دم نباري حاتي سسريخون منتدى متقبل اللي كما يفقر ودخام انت غسمرك كنا تنشن كارن تقبلي مزدحان كون سيطانا وشت البيئات من تقو حاتيات وقي إن إيما أوغيتا نسو صنع خساس سلزغون محرد كابني بمكنيات حاتيات قتل إن إيو كابي وطي كواغفلي نعين مسحات كاب زي تقب دي قرد دفار سيطانا دحنني أوغيتا نسغان قسين أملغين مدحانيين غامو نعين باريخا قص نفسين سقاينا انقص اللي سلام عليكم زنسا كنب لك مريم مننا سوقاجر አሬናዊ ተማይጸነብቺ ወርዳናብቺ ወያጀማሙ ማይበረነዮም ድንግል ባርቺ ጸሎተ እግዝእትነ ማርያም ድንግል ወላዲተ አምላክ ታብየ ነፍሴ ለእግዚአብሔር ወታሰይ መንፈሴ በአምላቸው መድኃኒየ ስመሪየ ሕማማ ለአመቱ ናሁም ኢዜስ ያስተወጽኒ ኩሉ ትውልድ እስመ ገብረ ለይት ኃይል አብያቶ ቅዱስ ወሳኒ ትውልደ ትውልድ ለለ ይፈርህዎ ወገብረ ኃይል በመዝራይቱ ወዘሮም ለለ አብይና ልቦሙ ሰቶም ለሃያላን መናብርቲዮም አይበየ ሙለቶታን ዋጽቀበም በረከት ለርባኑ ፈኖም ራቆም ለብኡላን ወተወክፎ ለትራቁሌሁ ወተዘከረ ሳይሎ ዘይቤሎም ለአቡን ለአብርሃም ወለዘርኡ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ሰላም ሰላም ለመልካህና ወያጨን በርሳን አምጥሉ ዘወለድዋ ለማርያም ትማፀና ዘመልኮም በስማርተንግየ በደማርያም ለዓለም ዓለም አዲስ በሰላም ተማሂፀነ ድንግል በስጋችን ንጹህ ተለብሶ ነችዳንች ዘእየት ያሶ አዛዚትነ ማሐዘን ዋይለ ውርዘተነ እምርሳን በማኅፀንኪ ተጸውረ ብሉየ መዋዕለ ሕፃን ወማርያም ተስፋለ ቅዱሳን ወይዘዘሎታን ወይዘንጹት ቁርባን አዛዝነኒ ወይስተዝመካን ወላዲተ አምላክ ወላዲተ አምላክ ማርያም እንበለ ሰብሳ ወሩካቤ በይነዛ አቅረብ ክለቺ ንስቲተ ቃላይ ባቤ በረከታ አቦች ማዛ ከርቤ ለነዳይሲ ወለተረከቦ መንዳቤ ህብስተ ከፈትት ኢሳያስ ሊወረድ መንፈስ ቅዱስ በላይ ለህብስቶ ወይኑ ሰበይ ብልካን ጸጋ መንፈስ ቅዱስ ይፎን ላይ ለዛቲ ቅድስት ቤተ ክርስቲያኑ ይወልጦሙ ከመ ቅጽበት አባላተ ክርስቶስ ይኮኑ በኃይለ ስልጣኑ እጹብ ወመንክር ጭኑ ሰላም ለክም ጻድቃን ወሰማዕት ላረፍኩ መዛት ይለት ዋና ለማንትሙ በብዙ ትዕግስት ሳሉ ቅድመ ፈጣሪ በኩሉ ሰዓት በለንሳት ያነ ይሳነው ሰላም ለክም ጻድቃን ዛት ይለት ኩልኩም እድማንሶ በአስማትክሙ ቅዱሳነ ሰማይ ወምድር ስላሴያንሙ ተዝክሩነ ወጸሎትክሙ በእንተ ማርያም ማይዘነበ ክርስቶስ ስጋው እግዚኦ ኩነኔ ካባል ሀገሩ ጽድቅከን ለወልድ ሀገር አግር ጸራት አይተገሪያ ከምሳ ወሰራዊት ለሀገሪቱን እግዚኦ መሐረነ ክርስቶስ
أنت ማርያም መሐረነ ክርስቶስ أنت ማርያም መሐረነ ክርስቶስ أنت ማርያም መሐረነ ክርስቶስ ዛሊለነ ማርያም ረተወልጅ ኃይሎ ይክብለን ጎይታ ኢየሱስ ክርስቶስ ብኃጢአት ኣብ ተተትዕሰብነተይ ክትሓድር ዝግባአኒ ኮንኩን ኣነ ቆጢዕካ እየ ኣብ ቅድሚኻ ክፉእ ስራሕ ሰሪሐ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይ እንተኾነ ንኣይ ብምጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ኹር መስቀልካን መሖይ ስለ ዝኾነ መትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢኣትን ርክሰትን ከፀፅሐኒ እልምነካን መሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድን ኣይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለም ብኡ ስሬት ሓጢኣተይን ድሕነት ነፍሰይን ሃበኒ ብክልተ ወገን ንግል ዝኾነት ወላዲትካ ብናይ ቅድስ እግዝነ ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ካብ መልእኽቲ ቅዱስ ኤጲፋንዮስ ምዕራፍ 56 ክፍሊ 4 ቁፅሪ 1 ከም ብሓድሽ ዝቅዱስ ኤጲፋንዮስ ኣብቲ መልህቅ ዝተባህለ መፅሓፉ ከም ዝበለ ንሱ ንሰብ ጥበብ ዝምህር ንምዝራብ ልሳን ዝፈጠረ ንምስማዕ ከዓ እዝኒ ዝተኸለ እዩ በብንእሾ ብጥበብን ብኣካልን እንደዘይዓቢ ነይሩ ናይ ኣብ ጥበቡ ደኣ እንታይ ምኾነ ነይሩ መፅሓፍ ብዛዕብኡ እቲ ህፃን ስም ኣቦኡ ናዲኡን ምስማይ ቅድሚ ምፍላጡ ወርቂ ደማስቆን ምርኮ ሰማርያን ክቕበል እዩ ነዚ ዝስዕበውን ዝበሎስ ስለምንታይ ስም ኣቦኡ ናዲኡን ምስማይ ኣይፈልጥን ካብ ማሕፀን ምስ ተወልደ ንዕለቱ ተዛሪቡ እንተዝኸውንሲ ሓደ እኳ ብስጋ ከም ዝተጠንሰን ከም ዝተወልደን ኣይማእመነን ምትሃት ገበርዎ ነይሮም ግናኸ ሓቅነት ስርዓት ስጋ ምልባሱ ከየጥፍእን ሰባት ኣብ ከንቱ ሕሊና ከይወድቁን በብንእሾ ዓበየ ኣስዒቡ ድማ ንሳቶም ነቲ ቃል ምስጢሩ ከይፈለጡ ይቃምዎን ይነቕፍዎን ከመይ ኢሉ ደኣ መፅሓፍ ነቲ ሰብ ዝገበሮ እሙን ዝኾነ ኢየሱስ ክርስቶስ ሓለቓ ካህናት እምነትና ተቐበለ ይብል መሊሱ ድማ ኣቱም ህዝቢ እስራኤል እቲ ዝሰቐልክምዎ ኢየሱስ ክርስቶስ ምዃኑ ምእንቲ ክግለጸልኩም እንሆ እግዚኣብሔር ጎይታን መሲሕን ገበሮ ይብል ኣነስ ኣዝየ ብብዙሕ እደንቕ ንሳቶም ነቲ ኣብ ውሽጡ ዘሎ ምስጢር ሃይለ ቃል ከይፈለጡ ከመይ ኢሉ ነዚ ነገር እዚ ይበሃል ብፍላይ ከዓ በቲ ዝኸበሮ እሙን ንዝኾነ ሓለቓ ካህናት እናኣምኖ ኢየሱስ ክርስቶስ ተቐበሉ ክብል ከሎ ነዚ ዝብል ዘሎ ብመለኮቱ ኣይኮነን ግናኸ እግዚኣብሔር ፈትዩ መፅሓፍቱ ብብዙሕ ሓርእስትን በብናቱ ዓንቀፅን ህልዋን ገይሩ ገለጸ ኣብ ውሽጦም ሓሶትን ጥውየትን የልቦን ከመይ ኩሎም ኣብ ቅድሚ ምሁራንን ኩሎም እቶም ትምህርቲ ዝቕበሉን ቁኑዓት እዮም ሰሎሞን ከም ዝበሎ ብሩር ዘይኮነስ ትምህርቲ ተቐበሉ ተኻብ ኣፍ እግዚኣብሔር ቅንዕቲ እምነት ዘይቅበል ጠዋይ እዩ ዝኸውን እቶም ፍልጠት ዝቀስሙ ዝፈትዉ ግና ቁኑዓት እዮም ዝኾኑ ሐዋርያ ድማ ሊቀ ካህናት ዘበለ ኩሉ ካብ ሰብ መስዋዕቲ ቁርባንን የቕርብ ብምባል ነዚኣቶም ይሕፍር ምእንትዚ ምእንታና ነብኡ መስዋዕትን ቁርባንን ገይሩ ገዛእ ርእሱ ክዕርግ ወልዲ ዋህድ ኣብ ሰብ ሊቀ ካህናት ከም ዝኸውን መፀ እግዚአብሔር ቃል ንደቀ መዛሙርቱ ኣሕዋተይ ብምባል ሰመዮም በቲ ዝሸሞ እሙን ሊቀ ካህናት እንተዘይከውን እቲ ዝኾነ ደኣ ከመይ ምተፈፀመ ብዛዕባ እዚ ምሳሌ እዚ ኣነ ብዝበለፀ ክዛረብ ሓደ ሰብ ንጉስ ብዛዕባ ወዱ ዝሓቶ ዶ ሪኢኻ ኣለኻ
ደፊሩ ዝንታይ ካይዶ ይብሎ ካባቡ ዳ ኸመይ ምላሽ ዶ ይሰምዕ እዚ ናይ ባህሪ ወድኻ ድዩ እንተበሎ እዎ ይብሎ እንታይ ጌርካዮ ኣለኻ እንተበሎ ኸቲ ንጉስ ሲመት እንተረኸበን እንተዘይረኸበን ንሱ ብህላው ውሉደይ ምዃኑ ኣይክሕድን እየ ኢሉ እዩ ዝብሎ ብዛዕባ ዳግም ልደት እንተተዛረበ ነቲ ቀዳማይ ልደቱ ዶ ይኽሕዶ እዩ ባርከ ወልድ ተወልደ ጥንቲ ግና የብሉን በቲ ፈጢሩ ብዝተዋህዶ ስጋ ከዓ ተግባር ሊቀ ካህናት ፈጸመ ምእንቲ እዚ ድማ እግዚአብሔር ቅድሚ ኩሉ ተግባሩ ፈጠረኒ በለ ከም በሓድሽ እዚ ናይ ቆጵሮስ ኤጲስቆጶስ ኤጲፋንዮስ ኣብቲ መልህቕ ዝተባህለ መጽሓፉ ከም ዝበለ እግዚአብሔር ነባስልኤልን ንኤልያብን ጥበብ መልኦም ዳግም ከዓ እግዚአብሔር ካብ ኩሉ ዝዓቢ ጥበብ ንሰሎሞን ገለጸሉ ጥበብ ሰብ ከዓ ካብ ሕሊኑ እዩ ዝርከብ ብዝበለጸ ግና ናይ ኣብ ዕብየት ጥበቡ እዩ ዝንገር ሓደ እኳ ዕብየት ውዳሴኡ ክዛረብ ኣይክእልን እዩ ሽሕ እኳ ብንባብ ዝውደስ እንተኾነ ኣነስ ዕብየቱ ክዛረብ ኣይክእልን እየ ውዳሴኡ ክፍጽም እውን ኣይክእልን እየ ከመይ ነዚ ቦታ እዚ ንእግዚአብሔር ጥራሕ ሕደጎ ሓድጎ ኣለኹ እቲ ክዛረብ ዝሓስቦ ድማ ባዕሉ ይፈልጦ እዩ ብግብሪ ሓደ ከሎስ ንሓድሕዱ ዝተፈላለየ ይመስል እግዚአብሔር ቅድሚ ኩሉ ግብሩ ፈጠረኒ ቅድሚ ዓለምን ቅድሚ ኩሉ ቁርባታትን ተወለድኩ በለ ባዕሉ ተወልደኽ ንሱ ደኣ ኸመይ ኢሉ ተፈጥረ እንተዘይተፈጥረኸ ኸመይ ኣይምተወልደን ንሱ ቀዳማዊ ክንስኸ ኸመይ ኢሉ ይፍጠር ንሕና እውን እንኮ ነቲ ንወልዶ ኣይንፈጥሮን ኢና ነቲ ንፈጥሮ ድማ ኣይንወልዶን ኢና ንሕና ፍጡራን ኢና እቶም እንወልዶም ከዓ ዳግም ንሳቶም እውን ፍጡራት እዮም እግዚአብሔር ቃል ግና ፍጡር ኣይኮነን ልደቱ እውን ካብ ፍጡር ኣቦ ኣይኮነን ንባዕሉ እውን ፍጡር ኣይኮነን ድሕሪ ምፍጣሩ እንተተወሊድኸ ኸመይ ኢሉ ቅድም ተፈጥረ ካልእ ድሕሪት ተፈጢሩ ኸመይ ኢሉ ተወልደ እዩ እቲ ብዛዕባ ፍጥረቱ ዝተባህለ ከዓ ብምስጢር ስርዓት ስጋዊ ይፍጸም ምእንቲ እዚ ብዛዕባ እቲ ዝቐርብ ዳግም ልደቱ ተዛረበ ብድሕሪ እዚ ከዓ ቀዳማዊ ልደቱ ዘከረ ልብቶም ቀረባ ዝኾኑ ሰባት እውን ባህ ከብል ተወፈ ምእንቲ እዚ ከዓ ብዛዕባ ሰብነቱ ክዝክር ጀመረ በረኸትን ረድኤትን ናይ ቅዱስ ኤጲፋንዮስን ኩሎም ቅዱሳን ኣቦታትናን ምስ ኩላህና ይኹን አሜን ጸልዩ በእንቲአነ ወበእንተ ኩሎሙ ክርስቲያን ለይቤሉነ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምር ለጠዋይከ ወለቀደስከ ቅዱስ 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 ሎስ ቤዛና መድኃኒዓለም ኢየሱስ
سبوه ولك سبحان العالم علم اسمها يا ስጋን ደሙን ቤዛና መድኃኒያን ኢየሱስ ክርስቶስ سبوه መቅደስ ስጋን መንፈስን ተንካ سبحان العالم علم اسمها يا أنت ስጋን ደሙን ቤዛና መድኃኒያን ኢየሱስ ክርስቶስ ولك መቅደስ ስጋን ደሙን መንፈስን ተንካ العالم علم اسمها يا قد وزبور لك ስጋን ደሙን ቤዛና መድኃኒያን ኢየሱስ ክርስቶስ اسمع يا መቅደስ ስጋን ደሙን መንፈስን ተንካ سبوه ولك سبحان العالم قد وزبور ولك اسمع يا ስጋን ደሙን ቤዛና መድኃኒያን ኢየሱስ ክርስቶስ أنت መቅደስ ስጋን ደሙን መንፈስን ተንካ سبوه ولك سبحان العالم اسمها يا أنت قد وسبوه ولك መቅደስ ስጋን ደሙን መንፈስን ተንካ اسمها يا أنت ስጋን ደሙን ቤዛና መድኃኒያን ኢየሱስ ክርስቶስ ولك سبحان العالم اسمها يا قد وسبوه ولك ስጋን ደሙን ቤዛና መድኃኒያን ኢየሱስ ክርስቶስ العالم اسمها يا መቅደስ ስጋን ደሙን መንፈስን أنت ተንካ ولك سبحان العالم اسمها يا ስጋን ደሙን ቤዛና መድኃኒያን ኢየሱስ ክርስቶስ قد وسبوه መቅደስ ስጋን ደሙን መንፈስን ተንካ سبحات العالم اسمها يا أنت ولك سبحات العالم عليه بلسانه سبحوه بسنا حيله سبحوه بكيلته سبحوه بكم بزعبيه سبحوه بقال قرن سبحوه بمزمره ومسنقه سبحوه بكبره وبالتفسي سبحوه بأوتاره بانزيرا سبحوه بسناسل جسنا يقالوا سبحوه بسناسل ويقالوا كله نفسي سبحوه لእግዚአብሔር هذا አብ ወወልድ ወመንፈስ ቅዱስ ይዘኑደ ነአኩቶ እግዚአብሔር ቅዱሳቶ ነስያነ ከመለ ሕይወትነ ይኩነነ ፈውሰ ዘተመጦ
እግዚአብሔር አምላክነ ንጉሰይን አምላኸይን ልዕል በለካ ኣለኹ ንስምካ ድማ ባርኽ ኣለኹ ሎም ኩሉ ሳዕ ንዘለዓለም ዓለም امسكه قدوس وإن دمك يبور لكريستوس كل معلت بارك كان اسم كان مسقانا قرب نزل على معلم يدلونا أمان الصادق مستيرك برت وقدسة أبي مسجانا እግዚአብሔር ይዛረብ ስጋ ዝለበሰ ሁሉ ድማን ቅዱስ የሚያመስገንልን ዘላለም ዓለም በሰማያት كم بحدث كلنا زحاز እግዚአብሔር أبا قويتانا مدحينا يسوع كريستوس نلمنا لمانا ينعقنا يتقطعنا محرتون كبنا يرحقنا مو እግዚአብሔር አምላኽና መሐሪዎስ መማሪ ውእቱ እግዚአብሔር አምላክነ በሰማያት ነበር አቡነ ስምከ ይቀደስ አቡነ ዘበሰማያት ይትባረክ እግዚኦ ወጎይታ ናይ ኩሉ አምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ ዝሓዝካ ኢኻ ወጎይታ ንኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ንኩሉ መጋቢ ኢኻ ወጎይታ ንኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡኻ ምስ ደምና ከም ዝሓወስካ ከምኡውን ንዓኻ ምፍርሃ ብልብና ሰናይ ኣምልኾትካ ወና ብልብና ኣብ ሕሊና ናሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ግብሪ ስጋውን ኢና ንገብር መገዲ ስጋውን ኢና ንነብር ንስኻ ንዓና መንፈሳዊ ግብሪ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን እንተዳ ምሒርካና ሽዑኻ መሓሪ ትበሃል ንጻድቃን ብምግባሮም ኢኻ ትምሕሮም ከም ጽድቆም እትፈድዮም ዝቐደመ ኣበሳና ይትዘክር ወጎይታ ምሕረትካ ቀልጢፉ ይምጻእና ናባኻ ንጠርዕ ናባኻ ንእዊ ናባኻ ንምህልል ኣለና ንዘለዓለመ ዓለም ሃቤከ ንጸርዕ ሃቤከ ናወዩ ሃቤከ ማለልላ ለመ ዓለም
አሜን በመለክ ተሰማይ እግዚአብሔር አምላኽና ዝተቐበልናዮ ስጋኻን ሰተናዮ ደምካን ከም ቃልካ ምሳኻ ዘንብር ግበረልና ንሕድገት ሓጢኣት ይኹነልና እቶም ዘይቀረብና ኩልና ድማ እግዚአብሔር አምላኽና ብዘይኩ ህይወት ከም ዘየሎ ነጊርካና ኢኻ እሞ ነዚ ዘስተውዕሎ እምሮ ዓድለና ናባኻ ክንቀርብ ናባኻ ናብ ህይወት ናብ ሰላም ናብ ፍቕሪ ናብ ስኒት መንፈሳዊ ትብዓት ዓድለና እምሮና ክፈተልና እግዚአብሔር አምላኽና ነቶም ኩሎም ዝሓመሙ ፈውሶም ዝደኸሙ በርታዕዮም ፋሒሎም ዘለዋ ክቦም ተጨኒቖም ዘለዉ ድማ ርወሎም كناتن وقتن كتهدالنا دمان عخان لمنكالنا لبمرحة غتن كفمونا بسلامنا فقرنا بحدنا تنكمور حنا اغزابير املاخنا نعخاي كالكايو وقويتان هاقرنا نهزبنا كان محرد كاورد نتقدم اخلوكم اللي كان اغزابير املاخنا المكرانا مودات هتقبروا لنا لمنكالنا نعلم بملتا إذكا فوس مردكا خعولا نزعرفوا باردكا أبوتاتنا نديتاتنا نحواتنا نحاتنا أبونا أرأي سلاسي قبر إيسوس يوناس تولد برهان سمر أبهبت مريم تقل هايمانت ولت هيوت أبرهات يون ولت إيسوس ولت تنساي ولت مرت مزقب هايمانت يوسيف نفس كلهم سمعتات قنت من قصة سمع عرفلنا تأسر فتحلنا فحيلم زلوا أكبلنا تميم زلوا إلكايد برغت زرق حلهم كم تنهاوري هذا مهار كان ثلاثة سمعت نبر ربنا لنا وعكلنا كاي قدس መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ናዕለትን ጌራና ሎም ሃበና ንሕና ዝበደልና በደሎም ከም ዝሓደግናሎም በደልናና በሳይ ሓደገልና ካብ እኳ ድሕንና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኸ ብስታወን ድንግል ኢኻ ደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸባነ ስብርኽቲ ኢኺ ብረማፀንኩም ብርኺ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍትቲ ደስ ይበልኪ حتياتنا نخعد قلنا فتوى الرغيظ كرسوس من ثانا معهد لمن لنا امين በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ንሓንዳ ሓዲርኩም ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ መጺና ንቅዱስ ኣምልኾ ንውዳሴ ንቅዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። በዚ ሎማዓንቲ እዚ ኣብ ፀበባ ኣብ ሽግር ኣብ ፀገም ንዘለው ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለው ምውፃእ ሓራ ይፍጠረሎም። بموت سجان استفلينا جنة من قصة سمايات يوارثهم أمري راح حزن نزل لو بس أقرب بساني دبسهم كلهم بزعلة زي أبزر يا مقدس مسيحهم قدوس ساملهم تفصمون نادلهم بتزلوا سأجم مغنيات كتمسوا زي كألكم زي كألكن تغنى أبزل لهم وخونكم نتقدس بيت كريستيان تهبو قدوس ساملهم بتبعات تكاتاتل وزلهم قدس بيت كريستيان اسيت صادقان اسبته تنغفلكم تبل سب كاب اف እግዚአብሔር بزوز كل قالم بر سب بنجرات راي አይነብርኒ
من تزي كنسمعه كنسنعه قبلبنا كنعقره عقيرنا بهوت كنبرو لمنتي ቅድስት ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበብዎ ወንጌላዊ ቅዱስ ሉቃስ ኣብ ዝፀሓፎ ምዕራፍ 2 ካብ 40 ክሳብ ፍጻሜ ክሳብ 52 እቲ ሕፃን ዓበየ ብመንፈስ ድማ ደልደለ ጥበብ ከዓ መለኦ ጸጋ ኣምላኹን ኣብኡ ነበረ እቶም ወለዱ ንበዓል ፋሲካ በብዓመት ናብ ኢየሩሳሌም ይኸዱ ነበሩ ንሱ ወዲ 12 ዓመት ምስ ኮነ ከዓ ከምቲ ስርዓት በዓል ናብ ኢየሩሳሌም ደየቡ ተን መዓልታት ኣኪሎም ክምለሱ ከለዉ ከዓ ኢየሱስ ተቆልዓ ኣብ ኢየሩሳሌም ተረፈ ዮሴፍን ኣዲኡን ግና እዚ ኣይፈለጡን ምስ ሰብ መገዲ ዘሎ መሲልዎም ድማ መገዲ ሓንቲ መዓልቲ ኸዱ ኣብ ኣዝማዶምን ኣብ ዝፈልጥዎምን ከዓ ደለይዎ ምስ ሰኣንዎ ከዓ ክደልይዎ ናብ ኢየሩሳሌም ተመልሱ ኮነ ድማ ድሕሪ 3 መዓልቲ ኣብ ቤት መቕደስ ኣብ ማእከል መምህራን ተቐሚጡ እናሰምዖምን እናሓተቱን ረኸብዎም ሰምዕዎ ዘበሉ ከዓ በቲ ምስትውዓሉን ምላሹን ተገረሙ ምስ ረኣይዎ ድማ ሰንበዱ ኣዲኡ ከዓ በል ወደይ ስለምንታይ ከም ዝገበርካና እንሆ ኣቦኻን ኣነን እናጉሄና ንደልየካ ነርና በለቶ ንሱ ከዓ ንምንታይ ሞት ትደልዩኒ ኣብቲ ናይ ኣቦይ ዘበለ ክኸውን ከም ዝግባአኒ ዶ ኣይትፈልጡን ኢኹም በሎም ንሳቶም ግና ነቲ ዝበሎም ዘረባ ኣየስተውዓልዎን ምሳታቶም ወሪዱ ናብ ናዝሬት መፀ ይእዘዞም እውን ነበረ ኣዲኡ ድማ ነዚ ኩሉ ነገር ኣብ ልባ ተዋህልሎ ነበረት ኢየሱስ ኣብ ቅድመ ኣምላኽን ሰብን ብጥበብን ብቁመትን ብጸጋን ዓበየ ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጎይታ ንደቀ መዛሙርቱ እዩ ወንጌላዊ ቅዱስ ሉቃስ ኣብ ዝፀሓፎ ምዕራፍ 2 ቁፅሪ 52 ናይ መወዳእታ ምዕራፍ ጎይታ ኢየሱስ ኣብ ቅድመ ኣምላኽን ሰብን ብጥበብን ብቁመትን ብጸጋን ዓበየ ስለ ቃላቱ እግዚአብሔር ዝተመስገነ ይሁን በባህሪ የመለኮቱ ፍጹም ጥበብ ንባዕሉ ናይ ጥበበኛታት ጥበብ መጀመርታን መወዳእታን ዘይብሉ ፍጹም ኣምላኽ ክንሱ ብተሰጋውነቱ ብሰብኣውነቱ ግን ብጥበብ ብቁመት ብጸጋ ዓበየ ኣብ ቅድመ ኣምላኽ ብጥበብን ብቁመትን ብጸጋን ዓበየ እዚኦም መንፈሳዊ ዕብየትን ስጋዊ ዕብየትን ኣብ ቅድመ ኣምላኽን ሰብን ከመይ ክንከውን ከም ዝግባአና ጎይታ ኢየሱስ ክርስቶስ ብተግባር ምሂሩና ኣብ ኢየሩሳሌም ኣብ ቤተ መቅደስ ኣብ ማእከል ሊቃውንቲ ክሓትትን ንዝሓተትዎ ሕቶ ክምልስን ንመምሃራንን ንሊቃነ ካህናትን ዘገረመ እቲ ሕፃን ኢየሱስ ክርስቶስ ነዚ ኩሉ ዝመልስ ምስ መለሰ ከዓ ንናዝሬት ምስኣቶም ወረደ እሞ ይእዘዞም ከዓ ነበረ ስለ ቃላቱ እግዚአብሔር ዝተመስገነ ይሁን ስለዚ ብጥበብ ዓበየ ይብለና ንሕና ክንዓብየሉ ዘለና ጥበብን ከነልግሰሉ ዘለና ጥበብን ክልተ ዓይነት ጥበብ እዩ ዘሎ እዩ ያዕቆብ ኣብ መልእኽቱ ምዕራፍ 3 ቁፅሪ 13 ክሳብ 18 ከምዚ ይብል ኣብ ማእከልኩም ከለባምን ኣስተውዓልን መን እዩ ንሱ ብሰናይ ካይድኡ ብለውሃት ጥበብ ገይሩ የርኢ መሪርን ቅንእን ሻራን ኣብ ልብኹም ካብ ዝህልወኩም ግና ንሓቂ እናተጻረርኩም ኣይትመክሑን ኣይትሓስውን ኣብቲ ቅንኣትን ሻራን ዘለዎ ኣብኡ ምፍራስ ስርዓትን ኩሉ እኩይ ግብርና ኣሎ እሞ እዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን እያ እምበር ካብ ላዕሊ ትወርድ ኣይኮነትን
إتانا إلى على طبب جنا قدم نسهتيا دحركا سلاماويت لإمتي سمع مهرتن صبق فرنز ملأتيا بزي زرقتن بزي قب الزنانيا نتوم سلام زقبرون اتفرز صدقي بسلام يزرقهم سلزي إتانا إلى على طبب تا سماوي طبب اتاويت إيس كريستوس زعبير لا طبب نعنا كن عبير لا زمهارنا طبب قبل علي قدم نسهتي يا دحرون سلاماويت لإمتي سمع مهرتن صبق فرنز ملأت يا بزي زريتن بزي قبزنان نتوم سلام زقبرون اتفرز صدقي بسلام يزرقهم بسلام كنبر أب سلام كنبر مأنتي ازي طبب ازي ويتا إس كريستوس زعبير له طبب نعنا خا مرأيا زخوننا كابت سيطاناو طبب شاران كفاعتن تنقلن كيمن حسوتن رخصتن زلو ندراوي قرحي سيطاناوي قرحي كابو وسينا بزينا إلى على طبب بزي منفساو طبب كنعبي ويتانا نمرحينا نيس كريستوس أبنت كويننا إيه اتخالعي بقومت عبي بقومت عبي مالت تاي مالتيو إيناي قومت يزدل زلو هاري قدوس باولوس ناب إفيسو ناب زي صحافو ملغتو معرف سلسة وزر 10-14-15 مئنت زون ناب تأب سماياتن أمدرن زلو كل ولدتات كابو زسما أبو ببركي مبركة خالخو بمنفسو أبتناي وشت أسب بحيل مئنت خطبرتعو كم تهب تخبرو خهبكم اسألي الله خيلو كريستوس أبلبكم بأمنة مئنت خحدر أفقر السور سريدكمن تسريدكمن مس كلهم قدسان مكفوحون منوحون معماقون قمتون انتاي مخانو مستوعال كتكئلو مو نتان فلتت حلف التبلا فقري كريستوس كتفلتوا ساع كل ملآت أملاخ مئنت ختمالو اسألي الله خيلو جناخ خمت أبانا زقبر حيلي كابتن حنان نلمونون نحاسبون زبلة مبزاخ قبر زكالو كاب زل ألم نزل ألم نقول ولدتات أبتا محبر بيس كريستوس نعو كبري مسجانا سبحات يغنوي سلقالاتو እግዚአብሔር ተመስገነ ይሁን بمنفسو أبتناي وشت أسب بحيل ختبرتعو قداماو نجر ندقي نسبي أملاخ كا كم سب زريو أيكونن زري وشتيو زري سلازي بمنفسو أبتناي وشت أسب بحيل من أنت خطبرتعو كم تهب تخبرو خهبكم اسألي الله خيل إزغاء بإمنت أفقر سور سديدكمن تسريدكمن مس كلهم قدسان مكفوحون منوحون معماقون قمتون انتاي مهانو مستوعال من تختكلو هبتا أملاخ طبب أملاخ محرت أملاخ كابيناي شاف قمتو كابيناي شاف عمقتو مرميركم من تختفلتو أبتناي وشت سبنت من تختعبيو إلى هوارق قدس باولوس أبتناي وشت سبنتكم من تختعبيو إذ مستوعال زي إذ عبيت زي كنبس حوق زي عبير قدس فقادي يخنلنا بمنفسو أبتناي وشت أسب بحيل من تختبرتعو هاب تخبرو أفقر السور سديدكمن تسريدكمن مس كلهم قدسان مكفوحون منوحون معماقون قمتون انتاي مخانو مستوعال من تختكألو اسألي الله خوي سلازي بقومات عبي قبل كله اتزرعينا سقاوي قومات زي كونه ناي حلينا قومات ناي مردع قومات ناي مستوعال قومات أبتوش تسب بحيل من انت خطبرتعو مستون كلهم قدسان مكفوحون منوحون معماقون قموتون انتاي مخانو كتستوعلو اسألي الله خوي اتي سالساي كويتا اسكريستوس زعبي عبيت سقا حجد ما نعملاخن نتي
ከሃንፀኩምን ምስ ኩሎም ቅዱሳን ከረስትየኩም ዝኽእል ቃል ጸግኡ የማሕፅነኩም ኣለኹ። ኣብ ዘበን ጸጋ ኢና ዘለና። ኩሉ ግዜ ቅዳሴና ክወዳእ ከሎ ጸጋ ነሳኢነ ወህይወት ተረከብነ ኢልና ኢና ብመዝሙር ንዓጽዎ። ጸጋ ረኺብና ሓይሉ እውን ተቐቢልና ኢሉ። ምክንያቱ ሕጊ ብሙሴ ኮነ ጸጋን ሓቅን ግና ብኢየሱስ ክርስቶስ ኮነ። ንሕና ከዓ ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። ስለዚ ሐዋርያ ቅዱስ ጳውሎስ ነቲ ጉባኤ 3 ዓመት ሙሉእ ለይትን መዓልትን ብዘይ ምቁራጽ ብንብዓት ምስ መሃረ ኣብቲ ዝሰናበተሉ ዝነበረ ግዜ ንመን ገዲፎም ኸይድ ከም ዝነበረ ክገልጸሎም ከሎ ኣብ ግብረ ሐዋርያት ምዕራፍ 10:32 ሕጂ ድማ ንኣምላኽን ነቲ ከሃንፀኩምን ምስ ኩሎም ቅዱሳን ከረስትየኩምን ዝኽእል ቃል ጸግኡ የማሕፅነኩም ኣለኹ። ስለዚ ነዚ ዕብየት እዚ ክንበጽሖ ይደሊ። ኣብ ቅድሚ ኣምላኽን ሰብን ብጥበብን ብጸጋን ብቁመትን ዓብየ እዩ። እዚ ዕብየት እዚ ክንበጽሖ ሐዋርያ ቅዱስ ጴጥሮስ እንታይ ኢሉ ኣብ ቀዳማይ መልእኽቱ ምዕራፍ 2 ቁጽሪ 2-3 እግዚአብሔር ሕያዋይ ምዃኑ ጥዒምኩም ተኾንኩም ብእኡ ንምድሓን ምእንቲ ክትዓብዩ ከምቶም ሕጂ ዝተወልዱ ሕፃናት ነቲ ሕዋስ ዘይብሉ መንፈሳዊ ጸባ በሃግወይ። ብእኡ ንምድሓን ምእንቲ ክትዓብዩ እግዚአብሔር ሕያዋይ ምዃኑ ጥዒምኩም እንተኾንኩም። ምክንያቱ እግዚአብሔር ሕያዋይ ምዃኑ ጣዕሙን ረአዩኒ። ቅዱሳን ኣቦታትና ኣብ ኩሉ ህይወቶም ኣብ ኩንዱ ናብርኦም እናጣዓምዎ መቐረቱ እናስተንተኑ ምስ ከዲኦመ እግዚአብሔር ሕያዋይ እዩ እሞ ጣዓምዎ፣ እግዚአብሔር ለዋሂ እሞ ጣዓምዎ እዩ። ስለዚ ነዚ ዕብየት እዚ ክንበጽሖ እግዚአብሔር ሕያዋይ ምዃኑ ጥዒምኩም እንተኾንኩም እዩ። እግዚአብሔር ሕያዋይ ምዃኑ ንእግዚአብሔር ጥዒምኩሞ እንተደኣ ኾንኩም ከምቶም ሕጂ ዝተወልዱ ሕፃናት ነቲ ሕዋስ ዘይብሉ መንፈሳዊ ጸባ በሃግዎ እዩ። ስለዚ ልበ ኣምላኽ ዳዊት ኣብ ምዕራፍ 16 ቁጽሪ 8 እንታይ ይብል? ንእግዚአብሔር ኩሉ ግዜ ኣብ ቅድመይ ገረዮ ኣብ የማነይ ስለ ዝኾነ ከዓ ኣይከንደልህፅን እየ። እግዚአብሔር ኩሉ ግዜ ኣብ ቅድመይ ገረዮ ስለዚ ጣዓሞ ቀልጢፉ ክወድቕን ክንሳሕን ሓደ ነይሩ። ልበ ኣምላኽ ዳዊት ሰብኣይ ዝኸም ልበይ ዝበሎ ብዙሕ ጌጋታት ይፍጽም ነይሩ እዩ። ጌጋ ክፍጽምን ብንስሓን ኣብ ኣምላኽ ክምለስን ግን ሓደ ነይሩ። ምክንያቱ ምሕረት ኣምላኽ ስለ ዝጠዓሞ ኣምላኽ ብምዳቐይ ዝሕጎስ ኣምላኽ ኣይኮነን። በዲለይ ኢለ ክኸዶ ከለኹ ክምሕረኒ እዩ ክሓድገለ ኢሉ ስለ ዝኣመነ ንእግዚአብሔር ኣብ ቅድመይ ገረዮ ኣብ የማነይ ስለ ዝኾነ ከዓ ኣይከንደልህፅን እየ። ስለዚ ነዚ ዕብየት እዚ ኣብዚ ናይ ሎም መዓልቲ መልእኽቱ ሐዋርያ ቅዱስ ጳውሎስ ኣብ ካልኣይ ቆሮንቶስ ምዕራፍ 1:13-14 ብዘይ እትተንብብዎን ወይስ እትስተውዕልዎን ካልእ ኣይንጽሕፈልኩም ኢና እሞ ከምቲ ንሕና ትምክሕትኩም ምዃንና ብሓደ ወገኑ ኣስተውዒልኩምልና ዘለኹም ከምኡ እውን ንስኻትኩም ብመዓልቲ ጎይታ ትምክሕትና ኢኹም ኢሉ። ከመይ ኣብ መዓልቲ ፍርዲ ጎይታ ኢየሱስ ክርስቶስ ጠምየ ብሊዕኹምኒ ጸሚኤስ ከሎ ነቶም ዝጠፍኡ ስለ ዝመለስኩሞም ጸጋ ኣለኩም ህዝበይ እናጠፍኡ ስቕ ኢልኩም ስለ ዝረኣኹም ክትሕተቱ ኢኹም ኢሉ ንስኻትኩም ኣብ መዓልቲ ፍርዲ ትምክሕትና ኢኹም ንሕና ከዓ ኣብ መዓልቲ ፍርዲ ትምክሕትኹም ኢና ኢሉ ነቲ ዕብየት ከመይ ኢሉ ከም ዝተኣሳሰር ይገልጽ። ኣብዚ ናይ ሎሚ መልእኽቱ ሐዋርያ ቅዱስ ዮሃንስ ኣብ ምዕራፍ 2 ቁጽሪ 28 ሕጂ ድማ ደቀየ ንሱ ክግለጽ ከሎ ትብዓት ምእንቲ ክንረክብ ብምጽኣቱ ናብ ቅድሚኡ ከይነሓፍርሲ ብእኡ ንበሩ ንሱ ጻድቕ ምዃኑ ትፈልጡ እንተኾንኩምሲ ጽድቂ ዝገብር ዘበለ ኩሉ ካብ ኣምላኽ ዝተወልደ እዩ። ስለዚ እቲ ዕብየት ጎይታ ኢየሱስ ክርስቶስ ኣብ ቅድሚ ኣምላኽን ሰብን ብጸጋን ብጥበብን ብቁመትን ብጸጋን ዓበየ ምስ በለ
نحنا خنزع بيت زي كما يقرنا نكافلو نحنا كما يقرنا نزع بيت زي نورسو نحنا كما يقرنا نزع بيت زي نبصحو قبل كله نسخ قلص كله تبعت من انت ترهبي اب قدميو عراقنا تطو نبللو معلتي ابي نيركم انتاي سريحكم ايتي نبركم من تجبركم زبل لنفس وكفنا حتو قالو نزا معلت زي الناس تبهلنا كنبر مئنتي نسخ قلص كله تبعت من انت ترهبو بمسعاتو ناب قدميو كي تحفرس بؤو نبرو ابو نبرو مسو صادق مخانو تفلط انتهونكم صدقي زغبر زبله كله كاب املاح زتولدي سلازي ولد املاح كنكون ني املاح بركات ورستي كنكون كم معلتنا معلتي بصقا بطبب بقمت نعبنا من تخنكيد ابو كنبر ابو منبر مالتكا بتنسو ذهبنا تئزازاتن حقتاتن بتحتنا ممللاس إمو إذا خنجبر محرت እግዚአብሔር أملاخنان ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅረ أملاخن ምስ ኩላህና ይኹን ሰሚዕና ክንገብር ገርና ክንጸድቕ ብጸጋ ኣይፈለየና ጸኒልኩም ስለ ሰማዕኹም ንብትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን በስመ አብ ወወልድ ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ መድኃኒ ክርስቶስ باسم قدوسك بنصح لنا بنصح لنا عبر يا مقدسك نركبالونا نركبالون امتد يردانوس ሃይማኖት ተዋህዶ ድሕነ ስጋ ነብስ ድሕነ ስጋ ነብስ በጀ ኩሉ ዓለም መስዋዕተ ድሕነትና መስዋዕተ ድሕነትና ክርስቶስ ቃል አምላክ በጊዕ ፋሲካና كفاسيكنا قويتا قويتو دعون كريستوس فتاري كريستوس فتاري مسكانا يلخاقا بسماء مدري بسماء مدري بمنتنا نمتنا بعد خارجنا بعد خارجنا من فسكابنا كفر قبائنا فرقبائنا وعلي وتسكازن تسكازن من هاليلويا ألفا وأوميغا እግዚአብሔር ዓብይ ግብር ግብርና ግብርና እግዚአብሔር ዓብይ ግብር ግብርና ግብርና ንሕና ወንተ ሓዊስና ንሕና ወንተ ሓዊስና ተሓዊስና ንሕና ወንተ ሓዊስና ንሕና ወንተ ሓዊስና ተሓዊስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና
نحنا وانت حاويسنا تحاويسنا نحنا وانت حاويسنا نحنا وانت حاويسنا تحاويسنا እግዚአብሔር ዓብይ ግብር ግብርልና ግብርልና እግዚአብሔር ዓብይ ግብር ግብርልና ግብርልና ንሕና ወንተ ሓጊስና ንሕና ወንተ ሓጊስና ተሓጊስና ንሕና ወንተ ሓጊስና ንሕና ወንተ ሓጊስና ተሓጊስና እግዚኦ ስምዓኒ ናብ ጸሎት ኣድህስ ስቓይቲ በንልምዓተይ እግዚኦ ስምዓኒ ናብ ጸሎት ኣድህስ ስቓይቲ በንልምዓተይ ስደተኛ ተጽላልካ ጋሻ ከምቶም አቦታተይ ኩሎም ስደተኛ እየ ተጽላልካ ጋሻ ከምቶም አቦታተይ ኩሎም ከምተይነ ዘኬዎስ ኣብ ቤተይ ምጻኒ بعيني محرتني كم بيني زكيوس عبيتي نساني بعيني محرتني انت تمت كايو يسوس مسكلو تدهني غابت ኢየሱስ መስቀሉ ተድሐኒ ኻበት ቁስሉ ነፍሰይ ናብ ኣምላኽ የማዕዋ ኣዳውየ ልዕል ናባ ምቕማተይ ተሲእ ኣብ ቅድሚኻ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሥካ ነፍሰይ ናብ ኣምላኽ የማዕዋ ኣዳውየ ልዕል ናኻ ከምቕማተይ ተሲእ ኣብ ቅድሚኻ ተደፊእ ኣምላኽ ኢኻሞ እምልኸካ ንጉስ ኢኻሞ የንግሥካ ነፍሰይ ናብ ኣምላኽ የማዕዋ ኣዳውየ ልዕል ናኻ ከምቕማተይ ተሲእ ኣብ ቅድሚኻ ተደፊእ ኣምላኽ ኢኻሞ እምልኸካ ንጉስ ኢኻሞ የንግሥካ ራይ ከመይ ሓዲርኩም ኩልኹም ኣብ ዝተፈላለየ ቦታ ከምኩም ብመራኸቢ ብዙሃን ምሳና ኣብ ኣገልግሎት
حبيركم أنا زرفدكم أبوتاتن أديتاتن أحواتن أحاتن كمي حديركم كمي يرفدكم كمي كأنكم سلام እግዚአብሔር አምላኽና ንዓኻትኩም ኣብዘዘለኹም ይኹን እግዚአብሔር አምላኽና ዝማሬና ዝማሬ መላእክት ተቀበለ ይቀበለልና ነቦና አበይ መርጌታ ድማ ቃለ ህይወት የስማዓልና ተማሃርናዮ ትምህርት ድማ ሰሚዕና ኣብ ክንዲ ሓደ 30 60 ሰናይ ፍረ ክንፈርየሉ ድማ እግዚአብሔር ይሐግዘና አቦና كوانجيل لقاس معرف كلتة فقد حمسان كلتن يسوس دما أبكر ما أملاخن سبن بتبابن بقمتن بتسجان عبية إلهم نتات أباب مسا تقصتات نتقمت نتسجى كله ب تقصتات أسفحهم أبنا كمهرنا عرفي دم يمو نحنا دما زيادة بحلفي بتباب كن عبد ما زيابيهر يردعنا مخنياتو تباب تليو أبحاتيات موداق يلن تباب تليو بعلم الدنقار يلن تباب تلي دما بمحلقا ديابلوس دما موداق يلن تباب كبل كله منفساو تباب إيو أما كلنا كم تقويتا بتباب بقمات بتسقى أبكر ما أملاخن سبن عبين زبلنا نحنا دما بتباب بتسقى بمنفس كن عبد ما እግዚአብሔር نخلنا يردعنا نبونا دما قدمن طعنان يهبلنا እግዚአብሔር عب جبري جبرلنا نحناون تحقسنا إلنا كنزمر صنيحنا مغنياتو حقس እግዚአብሔር أملاخنا فلوئيو أما زمر داويت مزمر 4 فقد شوعات تنتايز بلنا كابت أخلمن وينمن مسبزحي زحقوس وسي نسخا أبلسكا أبلبي حقوس أمبركا إلو اتبويني بإخلي ببرور بزخوانا نقر زمس حقوس اتإخلي اتبرور اتوين خود داخلو تحقوس دمان تا يكخون مسؤ خود داي مخنياتو بنبراتي تغزي مسيو زيابيهر زهبن حقوس قنا نباري إمو እግዚአብሔር عب جبر جبرلنا نحنا ون تحقسنا بزعلت زي كلتا أحواتنا سبق الكيدان بنسحا غيرهم ناب قدوس سقون ناب كبر دمن سلاز قربو مو እግዚአብሔር دم عبنا غيرو سلاز حقسنا إنا نزمزمر كنزمر صنيحنا مو سقون دمن زبلاخم أحواتنا نصقا نبرخات كم قالوا دما نسرت حاتيات نسخاتكم مسؤو قويتا دما مساخم زنبر يقبر لكم بحادة زنسحات اسي اب سماي እግዚአብሔር أملاخ بمس ملاخته يحقوس يزبلنا أوانجيل لقاس مراف 15 سمو كلنا دما أبززلنا يخوينا دما نفساتنا بنسحا نفساتنا بقربان كما أخلوا دما نእግዚአብሔር እናመስገና نእግዚአብሔር دما بمزمور كنمسجنو يقبعنا إمو نعدم نطعنا يقبرلكم كمتي كل جزية نبلا دما توما بتفعل لي بوتاخنكم سمعنا زلكم أبوتاتن أديتاتن أحواتن أحاتن دما نحنا ناي حجمبر ناي دحرايا يكونان ناي لمنبر ناي صباح يكونان أمو نزيت وهاي بالنازلو أدمي تنسحنا ناب قدس سقون ناب كبر دمون كن قرب اللي እግዚአብሔር علات ناب علات سمون ناب سمون ورحنا ورحي النع السقاقرة
زهبنا زلمو اتجزيه زي كنا خطقمل ناس نتجزيه نحنا نتقملو تكريستيان سرحات سرح الله دولوا لنا مصيخهم تزاراريبنا صلاه غيرنا دما كتقربو بيت كريستيان تصوع الله ويتا دما مأدو كل غزيه اداليو نعونا مأدي نعونا بقدس سغاي نعونا بكبر دمي نبل صوعنا لمو مصوعه املاح نخبر مصوعه املاح دماني اخبرنا نحنا ودك املاح كنكون እግዚአብሔር ጽዋዕና ኣለሞ ጽዋዕት አምላኽና እንኽብር ስለኹሉ እግዚአብሔር አምላኽና ምስጋና ይብጽሐዮ ሓደ ሓውና ኣብ ብርሃነ መስቀል ሽሙ ዝሐመመሎ ብጸሎት ዘክርዎ ኢለምና ኣለሞ ስለኹሎም ሕሙማት ድማ ኣብ መወዳእታ ኣቦና ኣበይ ቀሺ ተስፋም ብጸሎት ክዝክሮም እዩ ሕጂ ግና ሓውና ዶክተር ጽጋቡ ሓበሬታ ኣለዎ ብድሕሪኡ ብጸሎት ክንዓጺና سلامات معلت دما يوعلنا سلخلو زيابير مسغانا يبصحيه كل زبصحنا يدما زيابير زخبرلو نحنا دما قصن يلي يقبرلنا سلام كم يكنيهم لعول زيابير استمسكنا يخون بأونلاين زمتنا مخنا ببدحروها بأكلن ببوستان زمتنا كان ببه حنتي قال مدهاني علم ناي عمتاوي كفليتلا شدشت مترشي حال حونا ناي 20 كلتا 240 حنت حفتنا حال حونا ناي عبالنتيلو 50 حدا حونا ناي عبال نتيلو 50 حنت حفتنا ناي 20 لا 240 حال حونا ناي 10 ناي 12 منز مورجيج ويكازي ناي حاجز نبتاستيان ناي مورجيج إلو 225 قرشي حنتي أدنا ناي 600 قرشي ناي 10 600 قرشي ناي 20 حدا مورجيج 300 قرشي موبا تغلالا شحن 500 قرشي حدا سدرا ابز مسبع شي لنكنس تراهبو كل غزي مساخ املاح مساخمي كل غزي يكون صلوتكم يسمع عدمنت عناني هابكم سلام معلتاو صلوتكم سمعي حاويس اب مولو تعنو تمليسو صلوتكم اي قادفنا بمبال موبا 520 قرشي نعشت حواتنا دقي برهانن سابان تخله سابان برهانه سوري دانيال برهانه إيزانا برهانه نعومي برهانه انتاي لم صحيفهم instead of buying نسدرانا Christmas gift نبعلنا Christmas gift كام نجزئسي نبتستيان donate مقبار يحشنا بمبال ما 100 قرشي 300 قرشي توتال بوم أبيلو متينا الله يا أنيلنا إيزانا دانييلن نعومين حانت سدرابيت ناي عبالنات كفليتي لهم 600 قرشي سدرابيت يوناس إلهم زفتحو موبا نمدهاني علم إلهم 1000 قرشي حانت حفتنان حدا حونان كلتا حوات ناي عبالنات كفليت إلهم ناي كلتيهم 200 حدا سدرابيت موبا نمدهاني علم إلهم 300 قرشي كابزوم لهم يزفتحوا حادث ترابيت 100 قرشي ناي فتحات 100 قرشي ناي موبا بتغلى لغلته 100 قرشي حدا حونان حانتي
ሓፍትናን ሞባይሎም 200 ቅርሺ ሓንቲ ሓፍትና ናይ 200 ቅርሺ ናይ መብፅዓ 50 ቅርሺ ሞባ ጠቕላላ 250 ቅርሺ ካብዞም ሎሚ ንመጀመርታ ግዜ ዝተቐበሉ ስድራ ቤት ሞባይሎም 300 ቅርሺ ሂቦምና ኣሎ የቐኒልና ሰናይ ሰንበት ይግበረልና ካልእ ሓደ ታሽሙ ከብሎ ዝደሊ ንግሆ ሎማዓንቲ ከንፀለልኹም ትኾኖም ሓደ ሓውና ኣብ ቨርጂኒያ ስኖ መሊእ ኢሉሲ ብንግሆ ሰብ ክኣቱ ከሎ ኸይ ታሽሙ ከይብል ኢሉ ብንግሆ መፂ ግን ኣብዚ ብዙሕ ስኖ ኣይፀንሖን ግን ተመሊሱ ክመፅእ እዩ ነዚ ቤተክርስትያን ዝሓልዩ ካብ ገዝኦም ደቂሶም ኣብ ገዝኦም ኮይኖም ብዙሓት ዝሓልዩሉ ቤተክርስትያን እሞ ኣምላኽ ዝተመስገነ ይኹን ናይ በሓቂ أدننو أرستيكي أمو كدما እግዚአብሔር አምላክነ በደገብሩ ካህን ከመይባርከነ ويسهلن وقويتا هزبخ أدحن رستخا مبارك كساب نزل عالم قاس يوم العلا باللومن وقويتا هزبخ أدحن رستخا مبارك كساب نزل عالم قاس يوم العلا باللومن وقويتا هزبخ أدحن رستخا مبارك كساب نزل عالم قاس يوم العلا باللومن بخبر دم حدا ودخا وقويتانا نملخنا مدحينا يسكر زتخايا مجازهم كاين بتخرسيان كحلوا نقصاتهم وكان انت خاناتهم ايمانان النقد زبن النقد بالمعقوت كنت وحياه بتخرسيان كحلوا بزقد بيت كريستيان زياد متخم تاكبكم قمكم نصلهم قدسوا جوز بالعخم كبر دم خاصتكم بفتاتهم زي فتاتين حياتات انت قبلكم من تسكوا ملكوت من تدموا دم حق سرعه يذكر ود እግዚአብሔር صوت ود مريم دنجل بدنجلنا حلنا نصحت بدنجلنا سقعتم تبزح على في محاركم مزمص خاي حلهم بافن منفس قدوس كما زر حتى تفتحكم እግዚኦ محرنا ክርስቶስ በል 10 ተኩልተ እግዚኦ محرنا ክርስቶስ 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 محرنا ክርስቶስ بزحلفي محاركم بزمص خاي حلهم بافن منفس قدوس كما زر حتى تفتحكم من تقدسنا مريم محرنا ክርስቶስ በል 10 ተኩልተ من تقدسنا مريم محرنا ክርስቶስ من تقدسنا مريم محرنا ክርስቶስ من تقدسنا مريم محرنا كرسوس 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 تقدسنا مريم محرنا كرسوس يا بير يا هالو مثل كلكم آمين እግዚአብሔር ንባረቱ ይባረከና ተቀበልና የወስጉን ደሞ ንሕድገት ሓጢያት ይኹነና ኩሉ ሓይሊ ዘላኢ መንፈስ ክንረግ ስልጣን ሃበና معرض زملت بركة قدسيت كان عقلنا نصبلنا كاب كله مقبار الحقنا نب كله مقبار سنا كاسمرنا قدوس تقوم كبر من ذهبنا برقيو تقانا زاينا وتركبنا ما إلى مسكنو ليسوس يا كبيو نسيانا سكاد من قدوس بسلام متاونا نبز قدس بوتاخا بسلام زقبر كاو قويتا حجونا بيتنا متاونا بسلام قبرلنا كاو كل خفو نقر حلونا سلام كاب زحلنا وقويتا
ዝተቐበልናዮ ስጋኻን ደምካን ንሕድገት ሓጢኣት ግበረልና ከም ቃልካ ምሳኻ ዘንብር ይኹነልና እዚ ናይ ኩሉ ሰዓብ ዕጫና ክኸውን እግዚኣብሔር ኣምላኽና ክሳብ መወዳእታ ፈጸምቲ እምበር ጀመርቲ ጥራይ ከይንኸውን ድማ ይትሕደገና እግዚኣብሔር ኣምላኽና ጉያና ክንውድእ ምሳኻ ክንነብር مستوعالك عدلنا حيلك هابنا صقاخ بزحلنا نتم كلهم زي بقرب دلو دما زي سناي مخنا فليتنا እግዚአብሔር አምላክና ነው ክንቀርብ مستوعالك ጥበብ ካን عدلنا እግዚአብሔር አምላክና ከፍቃድ ካወፂና በፍቃድና ዝኸድና ይኹሉ ይቕረታኻ ሃበና ብዘይካ ቃል እንፈልጥ ብልና ንሞ ጠሪትካ ግበረና ኦ ጎይታ ኩሎም ባሮትካ አገልግሎትካ ንዕየኻ ብኩለንተንኦም ብግዚኦም ብገንዘቦም ብጉልበቶም ብፍልጠቶም እግዚአብሔር አምላክና ዝተጎዘለው በረኸትካ ከተፍስሰሎም ኣብቲ ዘይሓልፍ መዝገብካ ክትፅሕፈሎም ድማ ንልምነካ ኣለና ኦ ጎይታ ንኩሎም ዝሓመሙ ፈውሰ ምህረትካ ከተፍስሰሎም ንልምነካ ኢድካ ኢድ ምሕረት ዘርግሖ ጎይታ ባሮትካ ናባኻ ንዘንቃዕርሩ ረድኤትካ ፍስስ ነቶም ዝጠመዩ መግቦም ነቶም ታሒሎም ዘለው ኣክቦም ተኣሲሮም ዘለው ፍትሓዮም ቅዱስ እግዚአብሔር አምላክና ባሮትካ ኩሎም ብዙሕን ውሕድን ሕቡኦም ግህድን መብኦም ናብ ቤትካ ንዝሰደዱ ንዘምፁን ድማ በረኸትካ ኣብስሰሎም ካብቲ ዝሃብካልና ኢና ንህብ ካብቲ ዝገበርካልና ኢና ንገብር ሞ እግዚአብሔር አምላክና ከም ቃልካ ብዙሕ ኣብ ውሕድ እሙም ኮንካ ኢኻ እሞ ኣብ ልዕሊ ብዙሕ ሸመኩም ኣለኹ ዝብል ብስራት ድምፅኻ ተስምዖም ድማ ንልምነካ ኣለና ናባኻ ኸ ነማዕቕቦም ኣለና እዚ ጥበብ እዚ ክትገልፀልና ንልምነካ ኣለና እግዚአብሔር አምላክና ንዝሓመሙ ባርያኻ ብርሃነ መስቀል ኣርካን እግዚአብሔር አምላክና ንዓኻ ኩሉ ይካለካ እሞ ሕጂ እውን ህያው ኢኻ ምሕረትካ ከተፍስስ ንልምነካ ኣለና ነቶም ኩሎም ኣስማቶም ዝፀዋዕናዮምን ዘይፀዋዕናዮምን እስኻ ብዘለውዎን ፀገሞምን ናብርኦምን መርሚርካ ትፈልጥ ኣምላኽ ኢኻ እሞ ሕጂ እውን መሓር ንብለካ ኣለና ነብዚ ዝዓርፉ ባሮትካ ኣቦታትናን ኣዴታትናን ኣሕዋትናን ኣሓትናን أبونا آرايا سلاسي قبر يسوس يوناس ولد برهان سمراء أبت مريم تكل هيمانوت ولت يوت أبرهاتين ولت يسوس ولت تنسعي ولت مهرت مزقب هيمانوت يوسف نفس كلهم تمام جنة مكسة معرفنا نعلم بتاير كان مهرت زرق حلا بركتنا أبونا قدوس جورج فلنا كم تنهار يا زمار كايم صلت أبو سمايات نبر ربنا نولنا توعك لنا سمايات نبر ربنا كاي قدوس من قصتنا وهاد كم زاب سمايكم بدما مدري خن على تنجرانا لهم هابنا أنا نزودلنا بدلهم كم زحلقنا لهم بدلنا بسنا إحدى قلنا وكواد إحنا نبر فتنا يتونا من قصتين حايل كبر نزل عالمنا تكايم مامين وادينا سنكر مريم نا قدوس جبريل ملا سلام دا سلام لك الله بحنا خدن قلي خير سكاهون دنقلي خير أدك زيابير قيدا سلام لك الله نسوي خبرنا استبرختي خير فرخر سخم برخي وهم لتتقى እግዚአብሔር مساخي وبس تدسي درسي أتيادنا نحر قرنا فتوى دخي يسكرسوس من ثانا محد لمن لنا آمين